እግዚኣብሔር ኣምላኽና ነመስግነካ። ጎይታ ክብሪ ንህበካ ኣሎና። ሃሌሉያ። ኣንታ ብሩኽ ተመስገን። ሃሌሉያ። ከማኻ ዝበለ ኣምላኽ የለን። ከማኻ ዝበለ ንጉስ የለን። ከማኻ ዝበለ መሓሪ የለን። ከማኻ ዝበለ ሰናይ የለን። ስለዚ ነብስና ንዓኻ ተመስግን። ነብስና ንዓኻ ተወድስ። ኣብ ውሽጥና ዘሎ ኩሉ ንቅዱስ ስምካ ይባረኽ። እግዚኣብሔር ተባረኽ። እግዚኣብሔር ተባረኽ። እግዚኣብሔር ተባረኽ። ኣታ ኣብ ዙፋንካ ዘለኻ፣ ዝነበርካ፣ ዘሎኻ፣ እትመጽእ ህያው ዝኾንካ ጎይታ ተመስገን። ከማኻ ዝበለ የለን እግዚኣብሔር። ከውሕና ንስኻ በይንኻ ኢኻ ጎይታ፣ ንባርኸካ ኣሎና። ሃሌሉያ፣ ልዕል ልዕል ነብለካ ኣሎና። ተመስገን፣ ተመስገን። ሃሌሉያ፣ ሃሌሉያ። ንስኻ ተስግረና፣ ተንብረና፣ ሓላዊና፣ መጽለሊና፣ ከማኻ የለን። ጎይታ ክብሪ ንዓኻ ንህበካ ኣሎና በዚ ንጎዚ። ሃሌሉያ። ኣብዚ ሓዳሽ ዓመት ድማ እግዚኣብሔር ንዓኻ ክንሰግድ፣ ሃሌሉያ፣ ሓይሊ ዝሃብካና፣ ሓይልና ኩሉ እግዚኣብሔር፣ ዘለና ኩሉ ንዓኻ እግዚኣብሔር ክንብርከኽ፣ እግዚኣብሔር፣ ሃሌሉያ፣ ንዓኻ ከነመስግን እግዚኣብሔር፣ እዛ ዕድል እዚኣ ኸዓ ስለ ዝሃብካና ጎይታ ተመስገን። ጎይታ፣ እዛ ዓመት እዚኣ ብምስጋና ንጅምር ኣሎና። ሃሌሉያ። ብምስጋና እጅምር ኣለኹ እግዚኣብሔር፣ ብኢየሱስ ክርስቶስ ስም ተመስገን። ተመስገን። ሃሌሉያ። እታ ትማሊ ዘሕለፍካና ጽባሕ እውን ተሳግረና ጎይታ። ኣምላኸ እግዚኣብሔር፣ ንዓኻ ሒዝና ነቲ ብቅድሜና ዘሎ ብሓጎስ እንጥምት። ሃሌሉያ። ንዓኻ ሒዝና ነቲ ብቅድሜና ዘሎ፣ ሃሌሉያ፣ ብትብዓት እግዚኣብሔር ኣቦ፣ ሃሌሉያ፣ ኣማዕዲና እንጥምት፣ ምኽንያቱ ንስኻ ምሳና ስለ ዘለኻ። ኣንታ ትማሊ ዘስገርካና፣ ኣንታ ትማሊ ዝሓንገርካና፣ ሙሉእ ዘመንና እውን እግዚኣብሔር ካብ ንእስነትና ጀሚርካ እግዚኣብሔር ኣቦ ከይፈለጥናካ ከለና ፈሊጥካ ስም ክብረት ዝሃብካና ጎይታ ተመስገን። ጎይታ ልዕል በል። ሃሌሉያ፣ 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 ሃሌሉያ። እስኪ ንእግዚኣብሔር ነመስግን ነው ኣሕዋተይ። ሃሌሉያ። ከናፍርና ንኽፈት፣ ተመስገን ንበሎ። እግዚኣብሔር ይባረኽ። ብምስጋና ንጀምራ። እግዚኣብሔር ይመስገን። ሃሌሉያ። እዚ ዓመት እዚኣ፣ ሃሌሉያ፣ ናይ 2021 መጀመርያ ሰንበት እዚኣ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኢየሱስ፣ ኢየሱስ፣ ነመስግነካ ኣሎና። ኣሃዱ እላለሁ በምስጋና፣ ኣፌን እከፍታለሁ በምስጋና ኣለና። ኣሃዱ እላለሁ ምስጋና፣ ኣፌን እከፍታለሁ በምስጋና፣ እሱ ሆኗልና የኔ ሆኖ ቀርቷልና፣ እሱ ያሰበልኝ እኔ ከንቱ ሆኖ ቀርቷልና። ኣሃዱ እላለሁ በምስጋና፣ ኣፌን እከፍታለሁ በምስጋና፣ እሱ ያሰበልኝ በልጧልና፣ የኔ ከንቱ ሆኖ ቀርቷልና። ሃሌሉያ። እሱ ያሰበልኝ በልጧልና፣ የኔ ከንቱ ሆኖ። ኣሃዱ እላለሁ በምስጋና፣ ኣፌን እከፍታለሁ በምስጋና፣ እሱ ያሰበልኝ በልጧልና፣ የኔ ከንቱ ሆኖ ቀርቷልና። እሱ ያሰበልኝ በልጧልና፣ የኔ ከንቱ ሆኖ ቀርቷልና። ኣሃዱ እላለሁ በምስጋና፣ ኣፌን እከፍታለሁ በምስጋና፣ እሱ ያሰበልኝ በልጧልና፣ የኔ ከንቱ ሆኖ ቀርቷልና። እሱ ያሰበልኝ በልጧልና፣ እኔ ከንቱ ሆኖ ቀርቶ ዓለምና። ኣሃዱ እላለው በምስጋና፣ ኣፌን ከፍታለው በምስጋና፣ እሱ ያሰበልኝ በልጧልና፣ የኔ ከንቱ ሆኖ ቀርቷልና፣ እሱ ያሰበልኝ በዝቷልና፣ እኔ ከንቱ ሆኖ ቀርቷልና። ኣሃዱ እላለው በምስጋና፣ ኣፌን ከፍታለው በምስጋና፣ እሱ ያሰበልኝ በዝቷልና፣ የኔ ከንቱ ሆኖ ቀርቷልና፣ እሱ ያሰበልኝ በዝቷልና፣ የኔ ከንቱ ሆኖ። ሃሌሉያ። ናይ ብሓቂ እግዚኣብሔር ከናፍርና ብምስጋና ንኸፍት። ኣንታ ኣምላኽ ምስጋናና ንስኻ ኢኻ። ምስጋናና ንዓኻ ጥራሕ እዩ። ሃሌሉያ። ኣታ ኣምላኽ ምድሓንና ምስጋናና ንዓኻ ጥራሕ እዩ። ሃሌሉያ። ምስጋና ሃሌሉያ ንዓኻ ንህበካ ኣሎና። ንስኻ ዝሓሰብካልና ኣብ ህይወትና ዓብዪ እዩ። እሱ ጥራሕ ከኣ ስለ ዝኸውን ደሎ ጎይታ ተመስገን። እግዚኣብሔር ካብቲ ንሕና ንሓስቦ ኣብሊጽካ ትሓስብ ኣባ፣ ስለና ስለ ኩሉ እግዚኣብሔር ኣቦ በቃ ኣታ ተገርመና፣ ኣታ ኣእዳውና ኣብ ኣፍና ክሳዕ እንገብር ተገርመና ጎይታ ተመስገን። እግዚኣብሔር ተመስገን። እግዚኣብሔር ተመስገን። እግዚኣብሔር ተመስገን። እግዚኣብሔር ተመስገን። ሃሌሉያ። ተመስገን ንበል ኣሕዋትየ። ሃሌሉያ። ሃሌሉያ። በቃ ከምዚ እንተኾነ ኸ ዝብል ሓሳብ ክመፀና ከሎ እግዚኣብሔር በዚ እውን ተመስገን። ምኽንያቱ ንሱ ዝሓስበልና ኩሉ ካብቲ ንሕና እንሓስቦ ይበልፅ እዩ። እግዚኣብሔር ይባረኽ። ሃሌሉያ። ንሕና ዝሓሰብናዮ ሲ ቀርቷል ኢልና ክንዝምር በቃ እቲ ንሕና ንሓስቦ ኣይከውንን እዩ፣ እግዚኣብሔር ዝሓስቦ እዩ ዝኸውን። እቲ ከባቢና ዝብሎ ኣይከውንን እዩ፣ እግዚኣብሔር ዝበሎ እዩ ዝኸውን። እቲ ድምፅታት ንሰምዖ ኣይከውንን እዩ፣ እግዚኣብሔር ዝበሎ እዩ ዝኸውን። ሃሌሉያ። ስለዚ እግዚኣብሔር ይመስገን። ሃሌሉያ። ኩሉ ኣብ ትሕቲ ኣእዳዉ ዝሓዘ፣ ሃሌሉያ፣ ከምኡ ዝበለ ዘየለ ተቆጻጻሪ ናይ ህይወትና፣ ናይ ዘመናት ተቆጻጻሪ፣ ናይ ዓመታት ተቆጻጻሪ። ሃሌሉያ። ከምኡ ዝበለ የለን። ሃሌሉያ። ሃሌሉያ። በቃ ፕረዲክት ገብሩ ኣብዚ ዓዲ በቃ ከምዚ ክኸውን እዩ፣ 2021 ከምዚ ክኸውን እዩ፣ ከምዚ ክኸውን እዩ፣ ከም በቃ እግዚኣብሔር ይመስገን። እግዚኣብሔር ዝበሎ እዩ ግን ዝኸውን። እግዚኣብሔር ይባረኽ። ሃሌሉያ። ንነፍስና ከጥፍእ ክሳዕ ዝደሊ፣ ንነፍስና በቃ ስጋዕ ፍርሓት ትጠፍእ ዘድቅቕ ድምፂ እንተመፀ ናይ እግዚኣብሔር ድምፂ እዩ ግን ዝጸንዕ። እግዚኣብሔር ይባረኽ። ድምፂ እግዚኣብሔር እዩ ግን ዝጸንዕ። እግዚኣብሔር ይመስገን። ናይ እግዚኣብሔር ድምፂ እዩ ዝብርትዕ። ሃሌሉያ። ንሱ ንኹሉ ዘነቓንቕ። ሃሌሉያ። ንጽሕዲ ሊባኖስ ዘነቓንቕ። ሃሌሉያ። ሃሌሉያ። ብዙሕ ነገር ሃሌሉያ ዘነቓንቕ ድምፂ እግዚኣብሔር ጥራሕ እዩ። ሃሌሉያ። እዚ ድምፂ ኣባና ምስ መፀ ግን እንታይ ይብለና ናይ እግዚኣብሔር ቃል? እግዚኣብሔር ንህዝቡ ብሰላም ይባረኽ። እግዚኣብሔር ንህዝቡ ሃሌሉያ፣ ሃሌሉያ። በቃ በቲ ድምፂ ገይሩ ንዓና ግና ሰላሙ ይመልኣና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ተለወጥካን እግዚኣብሔር፣ እቲ ዘለኹ እየ ዘለኹ ዝበልካ ህያው ጎይታ ተመስገን። ከማኻ የለን እግዚኣብሔር፣ ከማኻ የለን እግዚኣብሔር። ነፍስና ትፈሰልካ፣ ነፍስና ትፈሰልካ፣ ነፍስና ትፈሰልካ። ሃሌሉያ። ኣብ ውሽጥና ዘሎ ኩሉ ንዓኻ እዩ። ሃሌሉያ። ይሰግድ፣ ንኽቡር ስምካ ይውድስ። ሃሌሉያ፣ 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 ሃሌሉያ። እዚ ትንፋስና ዝኾነ እግዚኣብሔር፣ ሃሌሉያ፣ ኡፍ ዝበለልና ጎይታ፣ ናቱ ተማቐልቲ ዝገበረና እግዚኣብሔር። ሃሌሉያ። ዘለዓለማውነት ኣብ ውሽጥና ዘሕደረ እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ። እስኪ ነዚ ስሙ ልዕል ልዕል ነብሎ ኣሕዋተይ። ሃሌሉያ። እዚ ኩሉ ዝኾነና ስሙ። ናይ እግዚኣብሔር ቃል እንታይ ይብለና? ስመይ ስለ ዝፈለጦሲ ከናግፎ ልዕል እውን ከብሎ እየ። ንስመይ ስለ ዝፈለጦ እግዚኣብሔር ይባረኽ። እዚ ስም እዚ ሎሚ ሃሌሉያ ልዕል ነብሎ። ሃሌሉያ። እቲ ካብ ኩሉ ልዕል ዝበለ ስም ኢየሱስ። ሃሌሉያ፣ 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 ሃሌሉያ። ኢየሱስ፣ ኢየሱስ መዕረፊ፣ ኢየሱስ መዕረፊ። ሃሌሉያ። ኣሕዋተይ ንዑ ንጠምት። ሃሌሉያ። ኣብ ስሙ ንወከል። ሃሌሉያ። እንታይ ይብለና? ሃሌሉያ። ካባይ ተማሃሩ ንነፍስኹም ከኣ እንታይ ይብለና? ዕረፍቲ ትረኽቡ ኢኹም። ካባይ ተማሃሩ ንነፍስኹም ከኣ ዕረፍቲ፣ ዕረፍቲ፣ ዕረፍቲ። ሃሌሉያ። እግዚኣብሔር ንህዝቡ ዝሓስበሉ ዕረፍቲ እዩ። እግዚኣብሔር ይባረኽ። ከምቲ ንሱ ኣብ ሻውዐይቲ መዓልቲ ዘዕረፈ ንዓና ኸኣ ዕረፍቲ እዩ ዝደልየልና። እግዚኣብሔር ይባረኽ። ኣብኡ ምስ ንጥምት ዕረፍቲ ኣሎ። ኣብኡ ምስ ንውከል ዕረፍቲ ኣሎ። ነፍስና ብኡ ትዓርፍ። ንሱ ንነፍስና ዘህድእ እግዚኣብሔር። ሃሌሉያ። እንታ መዕረፊ እግዚኣብሔር ያህዌ። ሃሌሉያ። ሃሌሉያ። ኣሕዋተይ፣ እግዚኣብሔር እኮ ካብ ትንፋስና ንላዕሊ ዝቐርብ እዩ። ቀረባ፣ ቀረባ፣ ቀረባና፣ ቀረባና እዩ። ሃሌሉያ። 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 ኢየሱስ። ናይ እግዚኣብሔር ስም እንታይ እዩ? ያህዌ፣ ያህዌ እዩ። እግዚኣብሔር ይመስገን። ሃሌሉያ። ኣብቲ ትርጉሙሲ እግዚኣብሔር ይመስገን ዘንብቦ ነበርኩ፣ ብጣዕሚ ክገርመኒ ዝቐነየ። ናይ ያህዌ ማለትሲ ከምዚ ትንፋስ እዩ። እግዚኣብሔር ክንብል ከለናስ ያህዌ ኢና ንብል። እግዚኣብሔር ይመስገን። ሽሙስ በቃ ትንፋስና እዩ። እግዚኣብሔር ይባረኽ። ሃሌሉያ። እቲ ሽሙ ክጽሓፍ ከሎ ክፈርሑ ስለ ዝፍራሕ ኣብ መንጎ የብሉን። WY፣ I don't know፣ ፓስተር ብዙሕ ክገልጸልና ይኽእል። እግዚኣብሔር ይመስገን። YWH ገለ ያህዌ፣ ያህዌ። እግዚኣብሔር ይመስገን። እስትንፋስና እዩ እግዚኣብሔር። ከነተንፍስ እንከለናስ ያህዌ ኢና ንብል። እግዚኣብሔር ይመስገን ክንብል፣ ምኽንያቱ ንሱ ኡፍ ኢልልናስ ናቱ ነገር ተማቐልቲ ገይሩና። እግዚኣብሔር ይባረኽ። ሃሌሉያ። ንሱ ቀረባና እዩ። ንሱ በቃ ኩልንትናና እዩ። እግዚኣብሔር ይመስገን። ኣብ ውሽጥና ዘሎ እግዚኣብሔር፣ ሃሌሉያ፣ ኩልንትናና እዩ። ክብሪ ንኣምላኽ ይኹን። ሃሌሉያ። በዛ ኣምላኽ እዚ ደስ ይበለና። እግዚኣብሔር ይመስገን። ቀረባ፣ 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 ቀረባ። እግዚኣብሔር ይመስገን። ካብ ትንፋስና ከማን ንላዕሊ በቃ ቀረባ። ሃሌሉያ፣ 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 ሃሌሉያ። እስኪ ክበረልና ንበሎ። ንሱ ኩልንትናና ካብ ኮነስ ካልእ እሞ እንታይ እዩ ዝገዝኣና? እግዚኣብሔር ንስኻ ክበር ንበሎ። ሃሌሉያ። የሱስ ክበር። የሱስ ክበር፣ ክበር፣ ክበር። እግዚኣብሔር ኣብ ህይወትና ክበር። እግዚኣብሔር ኣብዛ ማሕበር እዚኣ ክበር። ሃሌሉያ። ክበር፣ ክበር። ኣብ ነብሲ ወከፍ ቤት፣ ኣብ ሓዳራት ክበር። ከም ሰንደቕ ዓላማ ኾንካ፣ ሃሌሉያ፣ ተረአ። ክበር፣ ክበር፣ ክበር እግዚኣብሔር፣ ክበር እግዚኣብሔር፣ ክበር እግዚኣብሔር። ኣብ ምድርና ክበር፣ ኣብዛ ምድሪ እዚኣ ክበር፣ ኣብዛ ማሕበር እዚኣ ክበር፣ ኣብ ልዕሊ ነብሲ ወከፍ ክበር፣ ክበር፣ ክበር እግዚኣብሔር። ሃሌሉያ፣ ክብሪ እግዚኣብሔር ኣብ ቦትኡ እዩ ዝብል ድምፂ ሰማዕኩ ከም ተባህለ፣ ሎሚ እግዚኣብሔር ክብርኻ ኣብ ቦትኡ ይኹን። ሃሌሉያ፣ ክብርኻ ናብ ቦትኡ ይመለስ። ሃሌሉያ፣ ክብርኻ ኣብ ህይወትና፣ ሃሌሉያ፣ ክብርኻ ኣብ ሓዳርና፣ ክብርኻ ኣብ ደቅና፣ ክብርኻ ኣብ ማእከልና። ሃሌሉያ፣ እግዚኣብሔር ክበር፣ እግዚኣብሔር ክበር፣ እግዚኣብሔር ክበር። ይባራማላማላራቦሽን ደደደደደደደደ። ካልእ ኣይኽበር፣ ንስኻ በይንኻ ጥራሕ ክበር። ካልእ ኣይግዝኣና፣ ንስኻ በይንኻ ጥራሕ ግዝኣና ጎይታ። ክብሪ ንህበካ ኣለና እግዚኣብሔር። ሃሌሉያ። ንእግዚኣብሔር ብመዝሙር ጌርና ልዕል ከነብሎ ኢና። ንስኻ ክበረለይ እንዳበልና እግዚኣብሔር ይመስገን። ዘመነይ ክበረሉ የሱስ በይንኻ። ዘሎኒ ኩሉ የሱስ ክበረሉ በይንኻ፣ በቃ በይንኻ ብሓቶ ኩሉ በቃ እናበልና ንእግዚኣብሔር ብመዝሙር ከነመስግኖ ኢና። እግዚኣብሔር ይመስገን። ኣብ ምስኣን ኣብ ምርካበይ ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ብኽያት ኣብ ሰሓቐይ ክበረለይ፣ ኣብ ረሃዋ ኣብ ጸበባይ ክበረለይ፣ ኣብ ኩሉ ክበረለይ እንዳበልና ንእግዚኣብሔር ልዕል ከነብሎ ኢና። ሃሌሉያ። ኢየሱስ። ዘመነይ ክብረሉ የሱስ በይንኻ፣ መዋእለይ ክብረሉ የሱስ በይንኻ፣ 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 ብሓተኒ የሱስ በይንኻ፣ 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 ብሓተኒ የሱስ በይንኻ። ዘመነይ ክብረሉ የሱስ በይንኻ፣ ህይወተይ፣ ህይወተይ ክብረሉ የሱስ በይንኻ፣ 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 ብሓተኒ የሱስ በይንኻ፣ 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 ብሓተኒ የሱስ በይንኻ። ዘመነይ ክብረሉ የሱስ በይንኻ፣ መዋእለይ ክብረሉ የሱስ በይንኻ፣ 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 የሱስ በይንኻ፣ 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 ብሓተኒ የሱስ። ንላዕሊ በልበይ፣ ብፍቕርኻ ይንደድ ዘመነይ። ክበረሉ የሱስ በይንኻ መዋእለይ፣ ክበረሉ የሱስ በይንኻ፣ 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 በይንኻ መሓተኒ የሱስ በይንኻ፣ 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 በይንኻ መሓተኒ የሱስ በይንኻ፣ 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 በይንኻ መሓተኒ የሱስ በይንኻ። ሃሌሉያ። የሱስ፣ የሱስ። ኣብ ምስኣን ኣብ ምርካበይ ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ብኽያት ኣብ ሰሓቐይ ክበረለይ፣ ኣብ ራህዋ ጸበባይ ክበረለይ፣ ኣብ ብኽያት ኣብ ሰሓቐይ ክበረለይ፣ ኣብ ራህዋ ኣብ ጸበባይ ክበረለይ፣ ኣብ ምስኣን ኣብ ምርካበይ ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ብኽያት ኣብ ሰሓቐይ ክበረለይ፣ ኣብ ራህዋ ኣብ ጸበባይ ክበረለይ፣ ኣብ ብኽያት ኣብ ሰሓቐይ ክበረለይ፣ ኣብ ራህዋ ኣብ ጸበባይ ክበረለይ። እግዚኣብሔር ከውሐይ ክበረለይ፣ ዕርደይ መናገፍየይ ክበረለይ፣ ዝሃድመሉ ጸግዐይ ክበረለይ፣ ዋልታይ ቀርኒ ምድሓነይ ክበረለይ፣ ዝሃድመሉ ጸግዐይ ክበረለይ፣ ዋልታይ ቀርኒ ምድሓነይ። እግዚኣብሔር ከውሐይ ክበረለይ፣ ዕርደይ መናገፍየይ ክበረለይ፣ ዝሃድመሉ ጸግዐይ ክበረለይ፣ ዋልታይ ቀርኒ ምድሓነይ ክበረለይ፣ ዝሃድመሉ ጸግዐይ ክበረለይ፣ ዋልታይ ቀርኒ ምድሓነይ። ጎይታ የሱስ ክበረለይ፣ ክበረለይ፣ ሊቀ ካህነይ ክበረለይ፣ ክበረለይ፣ ኣዛዚ ህይወተይ ክበረለይ፣ ክበረለይ፣ ጎይታ የሱስ ክበረለይ፣ ክበረለይ፣ ሊቀ ካህነይ ክበረለይ፣ ክበረለይ፣ ኣዛዚ ህይወተይ ክበረለይ፣ ክበረለይ፣ ጎይታ የሱስ ክበረለይ፣ ክበረለይ፣ ሊቀ ካህነይ ክበረለይ፣ ክበረለይ፣ መራሒ ህይወተይ ክበረለይ፣ ክበረለይ፣ ጎይታ የሱስ ክበረለይ፣ ክበረለይ። ካህነይ። ክበረለይ፣ ክበር ኣዛዚ ህይወተይ። ክበረለይ፣ ክበር ጎይታ ኢየሱስ፣ ጎይታ ኢየሱስ። ክበረለይ፣ ክበረለይ ሊቀ ካህነይ፣ ሊቀ ካህነይ። ክበረለይ፣ ክበር ጎይታ ህይወተይ። ክበረለይ፣ ክበር ጎይታ ኢየሱስ። ክበረለይ፣ ክበር ሊቀ ካህነይ። ክበረለይ፣ ክበረለይ ኣዛዚ ህይወተይ። ክበረለይ፣ ክበር ጎይታ ኢየሱስ። ሃሌሉያ። ክበር፣ ሊቀ ካህን። ክበር፣ ክበር ኣዛዚ ህይወት። ክበረለይ፣ ክበር ጎይታ ኢየሱስ። ክበረለይ፣ ክበር ሊቀ ካህነይ። ክበረለይ፣ ክበር ጎይታ ህይወተይ። ክበረለይ፣ ክበር ኢየሱስ፣ ጎይታ ኢየሱስ። ክበረለይ፣ ክበር ሊቀ ካህነይ። ክበረለይ፣ ክበረለይ ኣዛዚ ህይወተይ። ክበረለይ፣ ክበር ዘመነይ። ክበረሉ ኢየሱስ በይንኻ መዋእለይ። ክበረሉ ኢየሱስ በይንኻ፣ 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 በይንኻ ባሕተይ ኢየሱስ በይንኻ፣ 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 በይንኻ ባሕተይ ኢየሱስ በይንኻ። ዘመነይ ክበረሉ ኢየሱስ በይንኻ መዋእለይ። ክበረሉ ኢየሱስ በይንኻ፣ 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 በይንኻ ባሕተይ ኢየሱስ በይንኻ፣ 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 ባሕተይ ኢየሱስ በይንኻ። ጎይታ ኢየሱስ ክበረለይ፣ ክበረለይ ሊቀ ካህነይ። ክበረለይ፣ ክበረለይ ጎይታ ህይወተይ። ክበረለይ፣ ክበረለይ ጎይታ ኢየሱስ። ክበረለይ፣ ክበረለይ ሊቀ ካህነይ። ክበረለይ፣ ክበረለይ። ህይወተይ። ክበረለይ፣ ክበር ጎይታ የሱስ፣ ክበረለይ፣ ክበረለይ። ሊቀ ካህነይ፣ ክበረለይ፣ ክበረለይ። ኣዛዚ ህይወተይ፣ ክበረለይ፣ ክበር። ኣምልኸካ፣ እባርኸካ ኣለኹ፣ እወድሰካ ልዕል፣ ልዕል፣ ልዕል። ኣምልኸካ፣ እባርኸካ ኣለኹ፣ እወድሰካ ልዕል፣ ልዕል፣ ልዕል። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ። ናይ ህይወተይ ጎይታ፣ ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። ኣምልኸካ፣ እባርኸካ፣ እወድሰካ ልዕል፣ ልዕል፣ ልዕል እብለካ። ኣምልኸካ፣ እባርኸካ፣ እወድሰካ ልዕል፣ ልዕል፣ ልዕል እብለካ። ብሓቅን መንፈስን ንሰግድ፣ ነቲ ዝሞተለይ ይሰግድ፣ ንእግዚኣብሔር ንዕኡ ሰግድ፣ ንኣምላኸይ ሰግድ። ብሓቅን መንፈስን ንሰግድ፣ ነቲ ዝግብኦ ሰግድ፣ ንእግዚኣብሔር ንዕኡ ሰግድ፣ ንኣምላኸይ ሰግድ። ብሓቅን መንፈስን ንሰግድ፣ ነቲ ዝሞተለይ ሰግድ፣ ንእግዚኣብሔር ንዕኡ ሰግድ፣ ንኣምላኸይ ሰግድ። ሃሌሉያ። ክብረትካ እግዚኣብሔር። ንዓኻ ጥራይ ኢና ንሰግድ። ንሰግደልካ እግዚኣብሔር፣ ነምልኸካ እግዚኣብሔር፣ ብሓቅን ብመንፈስን ነምልኸካ እግዚኣብሔር፣ ብምሉእ ልብና ንሰግደልካ። ኩሉ ሓይልና ነምልኸካ፣ ነምልኸካ፣ እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ምሳና ኣሎ። እግዚኣብሔር ይባረኽ። እግዚኣብሔር መንፈስ ብምልኣት ኣብ ማእከልና ኣሎ። ጎይታ ይባረኽ። ሃሌሉያ። እስኪ ነኽብሮ። እግዚኣብሔር ይመስገን። Let's worship him. ሃሌሉያ። ልዕል ነብሎ። እግዚኣብሔር ይመስገን። ሃሌሉያ። ካብዚ ዝዓቢ ሓጎስ እሞ እንታይ ኣሎ? እግዚኣብሔር ይመስገን። ሃሌሉያ። ብህላውነቱ ከጽግበካ እግዚኣብሔር። ሃሌሉያ። ኣብ ማእከልና ክኸብር ንሱ ፈትዩ። እግዚኣብሔር ይባረኽ። ንሱ በይኑ ኸዓ ክኸብር እዩ ብህይወትና ጌና። እግዚኣብሔር ይመስገን። ዘመንና ንዕኡ፣ ዘለና ንዕኡ፣ ኩልትናና ንዕኡ እዩ። እግዚኣብሔር ይመስገን። እግዚኣብሔር ክማ ጌና ንእግዚኣብሔር ብመዝሙር ጌርና ልዕል ከነብሎ ኢና። ትማልን ሎምን ንዘለኣለም ንስኻ ህያው ኢኻ እንዳበልና ንጎይታ ክብሪ ክንህቦ ኢና። ሃሌሉያ። ሃሌሉያ። ብባርያኻ ሙሴ ህዝብኻ ክትመርሕ ህያው ኢኻ፣ ህያው ኢኻ፣ ህያው ኢኻ። ባሕሪ ሰንጢቕካ ከተሕልፎም ከሎኻ ህያው ኢኻ፣ ህያው ኢኻ፣ ህያው ኢኻ። እታ እስራኤል ርኢኻዮ ኢኻ፣ ኣንታ ያው ብያውነትካ በጺሕካዮም ኢኻ። እታ እስራኤል ርኢኻዮ ኢኻ፣ ኣንታ ህያው ብያውነትካ ህያው ጌርካዮ ኢኻ። ንባርያኻ ሙሴ ህዝብኻ ክትመርሕ ህያው ኢኻ፣ ህያው ኢኻ፣ ህያው ኢኻ። ባሕሪ ሰንጢቕካ ከተሕልፎም ከሎኻ ህያው ኢኻ፣ ህያው ኢኻ፣ ህያው ኢኻ። እታ እስራኤል ርኢኻዮ ኢኻ፣ ኣንታ ህያው ብህያውነትካ ህያው ጌርካዮ ኢኻ። እታ እስራኤል ርኢኻዮ ኢኻ፣ ኣንታ ህያው ብህያውነትካ ህያው ጌርካዮ ኢኻ። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ ኣይተለወጥን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ ኣይተለወጥካን። ኣሜን። ሃሌሉያ። ሃሌሉያ። ተስፋ ዘይነበሮ ዝጨነወ ሬሳ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ብዓቢ ድምፂ ጨዲርካ ኣምሲ ውፃእ ኢልካ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ነቲ እምኒ ኣልዒልካ ንምውት ኣውፃእካ፣ ኣታ ህያው ብህያውነትካ ህያው ጌርካ ኢኻ። ነቲ እምኒ ኣልዒልካ ንምውት ኣውፃእካ፣ ኣታ ህያው ብህያውነትካ ህያው ጌርካ ኢኻ። ተስፋ ዘይነበሮ ዝጨነወ ሬሳ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ብዓቢ ብድምፂ ጀዲርካ፣ ካብ ሲሞን ኢልካ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ነቲ እምኒ ኣልዒልካ፣ ንምውት ኣውጻእካ፣ ኣንታ ህያው ብህያውነትካ፣ ህያው ጌርካዮ። ነቲ እምኒ ኣልዒልካ፣ ንምውት ኣውጻእካ፣ ኣንታ ህያው ብህያውነትካ፣ ህያው ጌርካዮ ኢኻ። ትማልን ሎሚ፣ ሃሌሉያ፣ ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ዝሞተ ዓጻጽምቲ ንቓልካ ኣስሚዕካ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ጅማውትን ስጋን ቆርበት እውን ከዲንካ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ንንፋስ ኣብኣቶም ክነፍስ ኣዚዝካ፣ ኣታ ህያው ንንቑጽ ዓጽሚ ህያው ጌርካዮ ኢኻ። ንንፋስ ኣብኣቶም ክነፍስ ኣዚዝካ፣ ኣታ ህያው ብህያውነትካ ህያው ጌርካዮ ኢኻ። ዝሞተ ዓጻጽምቲ ንቓልካ ኣስሚዕካ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ጅማውትን ስጋን ቆርበት እውን ከዲንካ፣ ህያው ኢኻ፣ ህያው ኢኻ፣ ህያው ኢኻ። ንንፋስ ኣብኣቶም ክነፍስ ኣዚዝካ፣ ኣታ ህያው ንንቑጽ ዓጽሚ ህያው ጌርካዮ ኢኻ። ንንፋስ ኣብኣቶም ክነፍስ ኣዚዝካ፣ ኣታ ህያው ንንቑጽ ዓጽሚ ህያው ጌርካዮ ኢኻ። ስለዚ ትማልን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካን። ሃሌሉያ። ቀደም ዝነበርካ ቅድሚ ምስራት ዓለም ህያው ኢኻ፣ ህያው ኢኻ፣ ህያው ኢኻ። ኣኽራን ከይተወልደ ምድሪ ከይሰረትካ ህያው ኢኻ፣ ህያው ኢኻ፣ ህያው ኢኻ። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ከቢርካ ትነብር። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ከቢርካ ትነብር። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ብህያው በይንኻ ከቢርካ ትነብር። ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ከቢርካ ትነብር። ሕጂ እውን ኣሎ፣ ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ከቢርካ ትነብር። ሕጂ ድማ ኣለኻ፣ ደሓር እውን ክትመጽእ። ኣታ ህያው ዘላለም በይንኻ ከቢርካ፣ ሕጂ እውን ኣለኻ፣ ሕጂ እውን ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ከቢርካ ትነብር። ሕጂ ድማ ኣለኻ፣ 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 ሕጂ እውን ኣለኻ፣ ሕጂ ድማ ኣለኻ፣ ሕጂ ድማ ኣለኻ፣ ሕጂ እውን ኣለኻ፣ ሕጂ እውን ኣለኻ፣ ምሳይ እውን ኣለኻ፣ ኣባይ እውን ኣለኻ፣ ሕጂ ድማ ኣለኻ፣ ሕጂ ድማ ኣለኻ፣ ሕጂ እውን ኣለኻ፣ ሕጂ ድማ ኣለኻ፣ ሕጂ ድማ ኣለኻ፣ ሕጂ ድማ ኣለኻ፣ ሕጂ እውን ኣለኻ፣ ሕጂ ድማ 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 ኣለኻ፣ ሕጂ እውን ኣለኻ፣ ትሰርሕ ከም ቀደምካ፣ ሕጂ እውን ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ሕጂ ድማ ኣለኻ፣ ደሓር እውን ትመጽእ። ኣታ ህያው ዘላለም በይንኻ ከቢርካ ትነብር። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ኣሜን። ትማልን ሎምን ንዘለኣለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ሃሌሉያ። ትማልን ንዘለኣለም ህያው ኢኻ፣ ህያው ኢኻ የሱስ፣ ኣይተለወጥካን። ኣሜን። ትማልን ኣለዉ። ሃሌሉያ። ሕጂ ድማ ኣለኻ፣ ደሓር እውን ትመጽእ። ሃሌሉያ። ሕጂ እውን ኣለኻ፣ ሕጂ ድማ ኣለኻ፣ ኣለኻ። ህያው ኢኻ እግዚኣብሔር፣ ኣለኻ፣ ኣለኻ። ሕጂ እውን ሃሌሉያ ኣለኻ፣ ኣለኻ። ከም ቀደምካ ሓይልኻ ከይደኸመ ኣለኻ። ኣታ እንዳዞርካ ጽቡቕ ዝገበርካ ሕጂ እውን ኣለኻ። ሃሌሉያ። ኣለኻ፣ ኣለኻ፣ ኣለኻ። ኣምላኽ ኣብርሃም ኣሎ፣ ኣምላኽ ይስሐቅ ኣሎ፣ ኣምላኽ ያዕቆብ ኣሎ። ሃሌሉያ። ንጎይታና የሱስ ክርስቶስ ካብ ምዉታት ዘተንስአ፣ ሃሌሉያ፣ እቲ ዘለኹ እየ ዝበለ እግዚኣብሔር ኣሎ ሕጂ እውን። ሃሌሉያ። ዝሞተ ነገርና ህያው ክገብር፣ ዝተቐብጸ ተስፋና ህያው ክገብር፣ ህያው፣ ህያው፣ ህያው ዝገብር፣ ነቲ ዝጨነወ ሬሳ፣ በቃ ተስፋ ዝተቐብጾ ነገር ህያው ዝገብር ኣምላኽ ሕጂ እውን ኣሎ። ሃሌሉያ። ኣሎ፣ ኣለኻ፣ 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 ኣለኻ። ህያው ኢኻ፣ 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 ኣይትልወጥን፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኣይትልወጥን፣ ህያው ኢኻ፣ ኣይትልወጥን፣ ህያው ኢኻ። እስኪ ህያው ንበሎ ናይ መወዳእታ። ህያው ኢኻ፣ ህያው ኢኻ፣ ህያው ኢኻ፣ ህያው ኢኻ፣ ኣይትልወጥን፣ ህያው ኢኻ። እስኪ ናብ ጸሎት መንፈስ ክንኣቱ ኢና፣ ሓጺር ጸሎት ክንጽሊ ኢና። ህያው ኢኻ እግዚኣብሔር፣ ብሓቂ ንስኻ ህያው ኢኻ። ንሙሴ ክትግለጸሉ ከለኻ ስምካ መን እዩ፣ መን ልኢኹካ እንተበሉንስ መን ክብሎም፣ ስምካ ንገረኒ ምስ በለካ እቲ ዘለኹ እየ ዘለኹ ኢልካ ህያው ምዃንካ ነጊርካ። ኣንታ ኩሉ ግዜ ህልዊ ዝኾንካ ዘላለማዊ ኣምላኽ፣ ዘይትልወጥ፣ ዘላለም እትነብር እግዚኣብሔር፣ ሓይልኻ ዘይደክም፣ ምሕረትካ ዘይደክም፣ ፍቕርኻ ዘይደክም እግዚኣብሔር ኣምላኽና፣ በዛ ረፍዲ እዚኣ፣ በዛ ንግሆ እዚኣ ነመስግነካ ኣሎና። ጎይታ፣ እዛ ዓመት እዚኣ እግዚኣብሔር ኣምላኽ ናይ በረኸት ዓመት ክትገብረልና ተስፋ ሂብካና ኣለኻ። እዛ ዓመት እዚኣ ናይ ምሕዳስ ዓመት ክትከውን፣ ናይ ፈውሲ ዓመት ክትከውን፣ ናይ ለውጢ ዓመት ክትከውን፣ ናይ ሪቫይቫል ዓመት ክትከውን፣ ዓመት ወንጌልን ዓመት በረኸትን ክትከውን ዝሃብካና ተስፋ እናዘከርና ሕጂ ደጊምና ነመስግነካ። ንስኻ ህያው ኢኻ እግዚኣብሔር። እግዚኣብሔር ኣምላኽ፣ ብዙሓት ተስፋ ዝሃቡ ዓበይቲ ይኹኑ ሓያላት ሓሳቦም ክቕይሩ፣ ዓቕሚ ውሒድዎም ክተርፉ ርኢና ኣለና። እግዚኣብሔር፣ ንስኻ ግን ዝኣተኻዮ ተስፋ ተኽብር ኣምላኽ ኢኻ። ሓይሊ ውሒዱካ ከም ዝጨንቀካ ኢድ ሰብ ኣየገልግለካን እዩ። ዝደለኻዮ ትገብር ኢኻ እሞ ኣምላኽና፣ ኣንታ ኩሉ ከኣሊ፣ ነመስግነካ ኣለና በዚ ረፍዲ እዚ። ነኽብረካ ኣለና፣ ንቕዱስ ስምካ ንባርኾ ኣለና። እግዚኣብሔር፣ ልዕል ነብለካ ኣሎና። ነፍስና ትባርኸካ ኣሎ፣ ውሽጥና ኩሉ ይባርኸካ ኣሎ። ንቕዱስ ስምካ ንሰግድ እግዚኣብሔር ጎይታ ሰራዊት፣ ኩሉ ክብሪ ንኣኻ ንህብ። እዛ መዓልቲ እዚኣ ስለ ዝሃብካና ተመስገን ጎይታ። እዛ መዓልቲ እዚኣ ወእግዚኣብሔር ኣምላኽ ለውጢ ንርእየላ መዓልቲ ትኾነልና፣ መዓልቲ ምድሓን፣ መዓልቲ ፈውሲ፣ መዓልቲ ምፍታሕ፣ መዓልቲ በረኸት ክትከውን፣ ወእግዚኣብሔር ካብ ምእታውና ምውፃእና ክበልጽ፣ ወእግዚኣብሔር ጎይታ ሰራዊት ኣቦ ተሓዲስና ክንወፅእ፣ በረኸት ተቐቢልና ክንወፅእ፣ ቃልካ ሰሚዕና ተቐቢልና ተስፋ ረኺብና ክንወፅእ፣ ተማሂርና ክንወፅእ፣ ወእግዚኣብሔር ምስ ክብሪ ክንወፅእ ብስም ኢየሱስ ንጽሊ ኣሎና። ኣብ ከረን ሲና ደይቡ ሙሴ ክብርኻ ለቢሱ ከም ዝወፀ፣ ክብርኻ ለቢስና ንወፀሉ መዓልቲ ይኹነልና። ብመስመር ዝከታተሉ ኣብቲ ዘለውዎ ክብርኻ ይውረዶም፣ ክብርኻ ይልበሱ። እዚ ኣገልግሎት እዚ ክውዳእ ከሎ ወእግዚኣብሔር ክብርኻ ለቢሶም ክወፁ ብስም ኢየሱስ ንጽሊ ኣሎና። ጎይታ ሰራዊት፣ ኩሉ ክብሪ ንኣኻ ይኹን። ኣምልኾና ስለ ዝተቐበልካ፣ ምስጋናና ስለ ዝተቐበልካ እግዚኣብሔር ተመስገን። ሕጂ ድማ ጎይታ፣ ዕሽርናን ሞባእናን ካብቲ ዝሃብካና መቒልና ክንህብ ተቐሪብና ኣለና እሞ፣ እግዚኣብሔር ጎይታ ሰራዊት ኣቦ፣ ከምቲ ዝበልካዮ ዕሽርካ ነምጽእ ኣለና። ወሓጢ ካብ ህይወትና ይገናሕ ብስም ኢየሱስ። ትሕዝቶና ኩሉ ብሩኽ ይኹን። ወእግዚኣብሔር ኣምላኽና፣ ነቲ ንህቦ ድማ ጎይታ ኣብ ጽቡቕ መዓላን ኣብ ክብርኻ ዘለዎ ነገርን ክኸውን ክውዕል ብስም ኢየሱስ ንጽሊ። ኩሉ ክብሪ ንስምካ ዝወሃብ ስለ ዝሃብካና ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ኩልኹም እንኳዕ ብደሓን መጻእኩም። እግዚኣብሔር ይመስገን። ድሕሪ ክንደይ ግዜ ንመጀመርያ ግዜ ዝመጻእኩም ኣለኹም? ሳሌም ኣብ ማእከልና ኣላ። እግዚኣብሔር ይባረኽ። ሳሌም እንኳዕ ደሓን መጻእኪ ንበላ እስኪ። ክብሪ ንኣምላኽ ይኹን። ቤቢ መጺኡ ኣሎ ድዩ? መጸን? ኣይመጸን። ቤቢ ኣይመጸትን። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ናብ ቤት እግዚኣብሔር ምምጻእ ኣዝዩ ዘሐጉስ እዩ። ዘርኢት ብዙሕ ገይሩ ኣይረኣናካን። ዘርኢት እንኳዕ ደሓን መጻእካ። ክብሪ ንኣምላኽ ይኹን። እቲ ኣገልግሎትና ብመስመር ይመሓላለፍ ስለ ዝኾነ ኩሉ ሰብ ይከታተሎ እዩ። መጺእና ከነምልኽ ከዓ ተፈቒዱልና እዩ። ብመንግስቲ ተፈቒዱልና፣ ብሕጊ ተፈቒዱልና። As long as እቲ እተዋህበ ብCDC እቲ ሕጊ፣ ማስክ እናተጠቐምና፣ እቲ ዲስታንስ እውን እናሓለና፣ ሳኒታይዘር ኣእዳውና ደጋጊምና እናተሓጸብና ኣገልግሎትና ክንምልእ መንግስታዊ ፍቓድ ኣሎና። እቲ ሕልናና ድማ ተረኺብና ክንራኸብ እቲ ውሽጥና እውን ይድርኸና እዩ። ስለዚ መጺእና ክንግልገል ንኽእል ኢና። ከምዚ ዘይፍቀድ ነገር ከይመስለና ምእንቲ ክንዝክሮ ኢለ እየ። እግዚኣብሔር ይባርኽኩም። ጽቡቕ ብስራት ከኣ ኣለኒ። ኣብዚ ዝሓለፈ ግዜ 10 እሱራት ተፈቲሖም ኣለዉ ካብ ማይ ስርዋ፣ ናይ ወንጌል እሱራት። ክብሪ ንኣምላኽ። ስለዚ ንኣምላኽ ነመስግኖ። ኩሎም እቶም ተኣሲሮም ዘለዉ፣ ፍትሒ ስኢኖም ነዊሕ ዓመት ኣብ ቤት ማእሰርቲ ተዳጒኖም ዘለዉ፣ ተኣምራት ክገብር እግዚኣብሔር ኩሎም ክወጹልና ኣብዚ ቀረባ ግዜ፣ እዛ 2021 ናይ ፍትሒ ዓመት፣ ናይ ሰላም ዓመት፣ ናይ በረኸት ዓመት፣ ጽቡቕ ዜና ንሰምዓላ ዓመት፣ ፕሮስፐር ንኾነላ ብኹሉ ሸነኽ ክትኮነልና። እግዚኣብሔር እሙን እዩ። እግዚኣብሔር እሙን እዩ። ተስፋ ዘለዎ ነገር ንሰምዕ ኣለና። ክብሪ ንኣምላኽ ይኹን። ስለዚ ንምሕጋዝ ንገብሮ ኣየቋረጸን እዩ ዘሎ። ንኹሎም ድኻታት፣ ንስኡናት፣ ንተኣሲሮም ዝነበሩ ዝተፈትሑ፣ ንኹሎም ንገብሮ ዘለና ሓገዝና ይቕጽል እዩ። ስለዚ እቶም ተስፋ ዝሃብኩም፣ ፕሮሚስ ዝኣተኹም፣ ነዘን ሽዱሽተ ወርሒ ብፍላይ ዓቕምኹም ከም ዝፈቕዶ ዝከኣለኩም ክትገብሩ፣ ዝከኣለና ክንገብር ሓደራ ይብል። ሓውና ኣኽሊሉን ሓውና ዮሴፍን ኣለዉ። እቲ ህያባትና ንዓኣቶም ከነቕርብ ንኽእል ኢና ማለት እዩ። ክብሪ ንኣምላኽ ይኹን። ክሳብ ሕጂ ብጣዕሚ ጽቡቕ እዩ ዘሎ። እግዚኣብሔር እውን ልቢ ኣመንቲ ኣዳልዩ፣ እቲ ሓገዝ እውን ኣይሰኣናዮን። ንእግዚኣብሔር ነኽብሮ፣ ኣይጎደለን። ዓቕምና ክንገብር ከኣ ይግብኣና እዩ። ኩላህና ዓቕምና ንግበር። እግዚኣብሔር ይባርኽኩም። ዕሽርናን ሞባእናን እናወጻእና ንቕድሚት ክንህብ ኢና። ድሕሪኡ ናብ ቃል እግዚኣብሔር ኣምላኽ ክንከይድ ኢና። ክብሪ ንኣምላኽ ይኹን። ክብሪ ንጎይታ። ዝመጽእ ዘሎ ሰሙን ንሓውና ኣልኣዛር ከነፋንዎ ኢና። ኣልኣዛር ማይክል ኣብ ማእከልና እውን ኣሎ። መርዓዊ ንምዃን እናቐጸለ እዩ ዘሎ። ክብሪ ንኣምላኽ ይኹን። ኣዲስ ኣበባ ከይዱ ክምርዖ እዩ። ስለዚ ጽባሕ ሰንበት ብጸሎት ከነፋንዎ ኢና። ብሰላም ከይዱ ብሰላም ክመጸና። ክብሪ ንኣምላኽ ይኹን። እንታይ ኢልና ኔርና? ህያብና ሓገዝና ክንገብር ኢልና ኔርና። ኣነሲ ህያብ ኣየድልየንን እዩ፣ ሓገዝ ኣየድልየንን እዩ፣ ዘድልየኒ ጸሎት እዩ፣ ጸሎት ደኣ ግበሩለይ ኢሉ ኣሎ። ስለዚ ዝመጽእ ዘሎ ሰንበት ኩላህና ኣእዳውና ዘርጊሕና ባሪኽና ክንሰዶ ኢና ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሎም መዓልቲ ሓንቲ ኣላ ዶ፣ ሓበን? ሓበን ኣበይ ኣለኺ? ሓበን የላን። ሓበን፣ ኦኬ፣ ዝመጽእ ዘሎ ሰንበት ከተገልግለና እያ ማለት እዩ። ክብሪ ንኣምላኽ ይኹን። ሎሚ ዘገልግለና ሓውና ዮሴፍ ጋይም እዩ። እዚ ቦታ እዚ ንሓውና ዮሴፍ ጋይምን ንመንፈስ ቅዱስን ክገድፎ እየ። ንዓ ዮሴፋ። ኢየሱስ ጎይታ እዩ። ጌታ ኢየሱስ ይባረኽ። ሰላም ኣምላኽ ንዓኹም ይኹን። ርሑስ ሓድሽ ዓመት ከኣ ንኹልኹም። ዘመን ምፍታሕ፣ ዘመን እልልታ፣ ዘመን ዕረፍቲ፣ ዘመን ሓጎስ ይግበረልና። ናይ ሎሚ መልእኽተይ ኣርእስቲ ሂበዮ ዘለኹ ወንጌል እዩ ዝብል። ወንጌል። እግዚኣብሔር ይመስገን። ወንጌል ይፈትሕ እዩ። እግዚኣብሔር ይባረኽ። ኣሜን። ወንጌል ካብ ሞት ናብ ህይወት የሳግር። ስም ኣምላኽ ይባረኽ። ሓጺር ጸሎት ክንጽሊ ኢና። ሰማያዊ ኣቦ፣ ነመስግነካ። ብዛ ረፍዲ እዚኣ እግዚኣብሔር ኣብ ቅድሜኻ ኣለና እሞ፣ እግዚኣብሔር ጎይታ ሰራዊት፣ ኣብ ማእከልና ፍሉይ ነገር ክትገብር ንጽሊ። ንስኻ ትማልን ሎምን ንዘለኣለምን ህያው ኢኻ እሞ እግዚኣብሔር ጎይታ ሰራዊት፣ ህያውነትካ ኣብ ማእከልና ብምልኣት ክንቀሳቐስ እግዚኣብሔር ጎይታ ሰራዊት ንጽሊ ኣለና። ናህካ ምልኣት ኣብ ማእከልና ክርከብ፣ መንፈስካ እግዚኣብሔር ጎይታ ሰራዊት ናይ ክብሪ ደመና ክመልኦ እዚ ቦታ፣ እግዚኣብሔር ኣምላኽ ኣብ ልዕሌና ሰማይ ክፉት ክኸውን፣ ፍሉይ ነገር እግዚኣብሔር ኣምላኽ ኣብዚ ዓመት እዚ ሓድሽ ነገር ኣብ ህይወትና ዝግለጸሉ ግዜ ክኸውን፣ እግዚኣብሔር ጎይታ ሰራዊት ጋሻ ዝኾነ ሰማያዊ ነገር እንለማመደሉ ግዜ ክኸውን ብኢየሱስ ክርስቶስ ስም ንጽሊ ኣለና። ኣየራት ኣብ ላዕሊ ዘሎ ኩሉ ክፉት ይኹን። እግዚኣብሔር ኣምላኽ ከባቢና ኩሉ ይንጻሕ። መንፈስካ እግዚኣብሔር ጎይታ ሰራዊት ኣብ ኩሉ ስፍራ ይኹን። ብሓዊ ቅጽርታት ሰማይ ሕጸረና። ቃልካ ኸኣ እግዚኣብሔር ኣምላኽ ባርያኻ ክዛረብ ምስጢር ቃላትካ ክትገልጸሉ ብመንፈስ እግዚኣብሔር ኣምላኽ ይጽሊ። ብኢየሱስ ክርስቶስ ስም ቃልካ ህያው እዩ፣ መስለጥ እዩ። እግዚኣብሔር ጎይታ ሰራዊት ብኢየሱስ ክርስቶስ ስም ቃልካ ክዝራእ ከሎ ልሙዕ ዝኾነ መሬት ክኸውን ልብታትና ክትረድኣና፣ 30ን 60ን 100ን ከኣ እግዚኣብሔር ዘፍሪ ክኸውን እግዚኣብሔር ጎይታ ሰራዊት ከተዳልወና ብኢየሱስ ክርስቶስ ስም ንጽሊ ኣለና። ኣሜን። ኢየሱስ ህያው እዩ። ኣሜን። እግዚኣብሔር ይመስገን። ጎይታ ኸዓ ዓመት ኩሉ ብብዙሕ ነገራት የሕሊፉ ናብዛ ሓዳሽ ዓመት 2001፣ 21 ኣሳጊርና ኣሎ። እግዚኣብሔር ስሙ ይባረኽ። ብዙሕ ነገር ሓሊፍና ኣለና፣ ዝተፈላለየ ነገራት። እግዚኣብሔር ግን ምሳና ነይሩ እዩ፣ ሕጂ እውን ኣሎ። ኩሉ ግዜ ህያው እዩ። እግዚኣብሔር ስሙ ይባረኽ። ኣብ ወንጌል ማርቆስ ኣብ ምዕራፍ 5 ኢና ክንርኢ። ብቐዳማይ ሓውና ዮሴፍ ማና ድሮ ሓድሽ ዓመት ኣብዚ ጎይታና ኢየሱስ ክርስቶስ ሓደ ሚሽን ፈጺሙ ናብ ገሊላ ምስ ተመልሰ ዝገበሮ ነገር ምሂርና ነይሩ። እግዚኣብሔር ስሙ ይባረኽ። ኣነ ኸኣኒ ካብ ገሊላ ናብ ጌርጌርሶን ትበሃል ሃገር ከይዱ ዝፈጸሞ ሚሽን እሱ ኸኣ ክንርኢ ኢና። እግዚኣብሔር ስሙ ይባረኽ። እግዚኣብሔር ይመስገን። ኣብ ኩሉ ክርስቶስ ኣብ ዘለዎ ትእምርትን ድንቅን ምፍታሕን ኣሎ። እግዚኣብሔር ይመስገን። ተኣምራታት ኣሎ፣ ህያውነት ኣሎ። እግዚኣብሔር ስሙ ይባረኽ። ኣብ ምዕራፍ ኣብኡ ኣብቲ ልዕል ኢልና እንተ ደኣ ርኢናዮ ብዙሕ ኣብቲ ራብዓይ ምዕራፍ ብዙሕ ክምህሮም እዩ ውዒሉ ብዛዕባ ዘርኢ። ገሊኡ ኣብ ወሰን መንገዲ፣ ገሊኡ ኣብ እሾኽ፣ ገሊኡ ኣብ ከውሒ፣ ገሊኡ ኸኣ ኣብ ልሙዕ መሬት ከም ዝወደቐ እቲ ዘርኢ፣ ትርጉም እቲ ዘርኢ ኩሉ እናመሃሮም ሙሉእ መዓልቲ ምስ ወዓለ፣ ኣብ ፍቕዲ 35 እንታይ ይብለና? በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም ይብለና። እግዚኣብሔር ይመስገን። ናብ ማዕዶ ንሳገር። ጎይታ ናብ ማዕዶ ንሳገር ተይሉ ምስጋር ኣሎ። ኣሜን። ስለዚ ናብ ማዕዶ ንሳገር ኢልዎም ኣብ ባሕሪ ገሊላ ብጀልባ ገይሩ ምስቶም ደቀ መዛሙርቱ ካልኦት እውን ነይሮም ናብ ጌርጌርሶን ክጓዓዙ ከለዉ ኣብዚ ንርኢ። ኣብዚ መንገዲ እዚ ብርቱዕ ዝኾነ ንፋስን ህቦብላን እዩ ዘጋጥሞም። እንታይ ይብል? በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም። ነቶም ህዝቢ ኣፋንዩ ድማ ንእኡ ከምታ ዘለዋ ምሳታቶም ብጀልባ ወሰድዎ። ካልኦት ጀላቡ ኸኣ ምስኡ ነበራ። ህቦብላ ብርቱዕ ንፋስን ድማ ኾነ። እታ ጀልባ ኸኣ ክትመልእ ማዕበል ናብታ ጀልባ መልአ ይብለና። ስለዚ እቲ ጉዕዞ ቀሊል ኣይነበረን። ብርቱዕ ንፋስን ማዕበልን ምንዋጽን ዝነበሮ ጉዕዞ እዩ ነይሩ። ነገር ግን የሱስ ክርስቶስ ኣብቲ እዋን እቲ ከኣ ደቂሱ ነበረ ይብለና። እግዚኣብሔር ይመስገን። ኣብ ማዕበል ውሽጢ ዘደቅስ፣ በጥ ኢሉ ደቂሱ። ብዙሕ ነገር ምንዋጽ ክኸውን ከሎ ንሓንሳብ የሱስ ክርስቶስ ምሳና ዘሎ ኣይመስለናን። ነገር ግን ሓዲግና እውን ኣይፈልጥን ጎይታ። እግዚኣብሔር ስሙ ይባረኽ። ሒዝና ምስኡ ኣብቲ ውሽጢ ማዕበልን ምንዋፅን ምሳና ኣሎ ጎይታ። እግዚኣብሔር ስሙ ይባረኽ። ስለዚ ኣተሲኦሞ፣ "ክንጠፍእ ዶ ብዛዕባና ግዲ የብልካን እዩ? ተስእ" ኢሎሞ። ተሲኡ ኸዓ ነቲ ንፋስ ባሕርን ገሰጾ፣ ጸጥ በለ። እግዚኣብሔር ስሙ ይባረኽ። ጌና ንክርስቶስ እውን ኣይፈለጥዎን እዮም ነይሮም። እዚ ሲ መን ደኣሉ ባሕርን ንፋስን ዝእዘዙሉስ መን እዩ ይብሉ። ብገለ ሸነኽ እዮም ፈሊጦሞ ነይሮም ማለት እዩ። ኣብ ልዕሊ ተፈጥሮ እውን ስልጣን ከም ዘለዎ ኣይፈለጥዎን እዮም ነይሮም። ኢየሱስ ክርስቶስ ኣብ ልዕሊ ተፈጥሮ ኩሉ ስልጣን ዘለዎ ናይ ኩሉ ፈጣሪ ኣምላኽ እግዚኣብሔር ስሙ ይባረኽ። ስለዚ ተፈጥሮ ኩሉ ዝእዘዝሉ፣ ማዕበላት ዝእዘዝሉ፣ ንፋሳት ዝእዘዝሉ ጎይታ እዩ ዘለና። እግዚኣብሔር ስሙ ይባረኽ። ስለዚ ንሳገር ስለ ዝበለ እንታይ እዩ ድብሎም ዘሎ? እምነትኩም ደኣ እምነት የብልኩምን ኢሉ እምነት ከም ድጎደሎም ይነግሮም። ከመይ እምነት የብልኩምን ይብሎም? ኣብቲ ማዕበል ውሽጢ ከመይ እምነት የብልኩምን? ኣብቲ ንሳገር ዝበልክዎ ቃል ከመይ እምነት የብልኩምን እዩ ዝብሎም ዘለዉ። ጎይታ ቃሉ ካብ ዝሓልፍ ሰማይን ምድርን ክሓልፍ ይቐልል። እግዚኣብሔር ስም ይባረኽ። ቃሉ ሓቂ እዩ። ስለዚ ማዕበል ይምጻእ፣ ዝተፈላለየ ንፋሳት ይምጻእ፣ ኣብ ህይወትና እግዚኣብሔር ዝበሎ እዩ ዝኸውን። ስለዚ ናብ ባሕሪ ማዕዶ ናብ ጌርጌርሶን ተሳገሩ ይብለና። ጌርጌርሶን ትበሃል ሃገር ከም ተሳገሩ ይነግረና ምዕራፍ 5። ኣብኡ ምስ ተሳገሩ ካብ ጃልባ ምስ ወፁ ብኡ ዝተጓነፎም መጀመርያ ሓደ ርኹስ መንፈስ ዝሓደሮ ሰብኣይ ካብ መቃብር ወፂኡ እዩ ተጓኒፎም። ንሱ ኣብ መቃብር ነይሩ ይነብር ነበረ። ብመቑሕ እኳ ከጽንዖ ዝኸኣለ ኣይነበረን። ብመቑሕን ብሰንሰለትን ብዙሕ ሳዕ ይእሰር ነበረ። ንመቑሕ ይሰብሮ፣ ንሰንሰለት ይበትኮ ነበረ እሞ ክሕምቆ ዝኸኣለ ከቶ ኣይነበረን ይብለና። ልክዕ ባሕሪ ኣቋሪጾም ምስ ከዱ ዝተጋነፎም እዚ ርኹስ መንፈስ ዝሓደሮ ሰብ ናብርኡ ኣብ መቃብር ብሰንሰለት ዝእሰር፣ ብመቑሕ ዝእሰር፣ ጥርሑ ኸዓ እዩ ዝነብር። ኣብ ሉቃስ 8ይ ምዕራፍ ክዳን እውን ዘይነበሮ ኣብ ጌርጌርሶን ዝነበረ ሰብ እዩ። ጎይታ ኢየሱስ ክርስቶስ ንምንታይ ትኽ ኢሉ ናብዚ ከም ዝኸደ ብጣዕሚ እዩ ዝገርም። ናብዚ ሰብ እዚ ጎይታ ብዙሕ ነገር ኣብ ብዙሕ ግዜ ኣብ መጽሓፍ ቅዱስ ክንርኢ ከለና ብዙሕ ነገራት ፍሉይ ዝኾነ ስትራቴጂ ንወንጌል ከም ተጠቀመ ኢና ንርኢ። እግዚኣብሔር ስም ይባረኽ። ኣብ ካልእ እኮ ክኸይድ ይኽእል ነይሩ እዩ። ጌርጌርሶን ብኻልእ ዳይሬክሽን ክቕይር ይኽእል ነይሩ እዩ። ትኽ ኢሉ ናብዚ ሰብ እዚ፣ እዚ ሰብ እዚ ዝፍለጥ ኣብ ጌርጌርሶም ብመቑሕ ዝተኣሰረ ንብዙሕ ዘመን፣ ብዙሕ ዘመን ይብሎ፣ ሰንሰለት እናበተኸ ዝኸይድ፣ ለይቲ ለይቲ ኣብ መቃብርን ኣብ ኣኽራንን ከይዱ ዘእዊ፣ ብፅንፅሕለ ገይሩ ስግኡ ዝበጥሕ፣ በዚ ዝፍለጥ ሰብ ታሪኹ እዚ እዩ። እዚ ሰብ እዚ ካሊእ ታሪኽ የብሉን። ናብዚ ሰብ እዚ እዩ ኸይዱ። ናብዚ ሰብ እዚ እዩ ኸይዱ። ብሰብ ብዙሕ ነገር ዝዝረበሉ ሰብ፣ ኣዝዩ ብኣጋንቲ ብርኹሳን መናፍስቲ ዝሳቐ ሰብ፣ ቀጥታ ናብዚ ሰብ እዚ እዩ መጀመርያ ናብኡ ትኽ ኢሉ ከይዱ። ስለዚ እዚ ሰብ እዚ ኩሉ ሳዕ ድማ ለይትን መዓልትን ኣብ መቃብርን ኣብ ኣኽራንን ኮይኑ ይእዊ ይብለና ኣብ 5ይ ቁፅሪ። ስግኡ ኸዓ ብፅልፅለ ይበጥሕ ነበረ። ንየሱስ ርሑቕ ከሎ ምስ ረኣዮ ጎዩ ሰገደሉ። "ወየሱስ ወዲ ልዑል ኣምላኽ ምሳና እንታይ ኣሎኒ? ምሳኻ እንታይ ኣሎኒ? ከይተሳቐየኒ ብኣምላኽ እምሕለካ ኣለኹ" እናበለ ብዓብዪ ድምፂ ጨደረ። የሱስ ኣታ ርኹስ መንፈስ ካብቲ ሰብኣይ ውፃእ ኢልዎ ስለ ዝነበረ እዩ። ጎዩ ሰገደሉ ይብል። ኣጋንንቲ ይሰግድሉ ንክርስቶስ። እግዚኣብሔር ይመስገን። ስለዚ ምሳኻሲ እንታይ ኣሎኒ ይብሎ። ኣጋንንቲ ምሳና እውን ዋላ ሓንቲ የብሎምን። እግዚኣብሔር ይመስገን። ኣሜን። ንምንታይሲ ክርስቶስ ኣብ ውሽጥና ስለ ዘሎ፣ መንፈስ ኣምላኽ ኣብ ውሽጥና ስለ ዘሎ፣ ኣጋንንቲ ምሳና እውን ዋላ ሓንቲ ርክብ የብሎምን። እግዚኣብሔር ይባረኽ። ካብ ርእስና ዝተላዕለ ኣይኮነን። ካብቲ ክርስቶስ ኣብ ውሽጥና ዘሎ ልዕሊ ኣጋንንቲ ዝኾነ ሓያል ዝኾነ ካብኡ ዝተላዕለ ኣጋንንቲ ክቐርቡና እውን ኣይክእሉን እዮም። ስም እግዚኣብሔር ይባረኽ። ስለዚ ጎዩ ሰገደሉ ይብለና። ስለዚ ስምካስ መን እዩ ኢሉ ይሓቶ። ብዙሓት ኢና እሞ ሌጌዎን ኢና ንበሃል። ሌጌዎን ማለት ብናይ ሮማ ኣርሚ ክንሪኦ ከለና ካብ 3000 ስጋዕ 6000 ምብዝሖም እዩ ማለት እዩ። ስለዚ እዚ ሰብ እዚ ብዙሓት ርኹሳት መናፍስቲ ዘለዎ ሰብ ካብ ምዃኑ ኢና ንርኢ። ሌጌዎን። ስለዚ እቲ ሃገር ከዓ ገዚኦሞ እዮም ነይሮም። ካብቲ ሃገር ሲ ከየውፅኦም ስለሞነ ይብል። ዝገርም ነገር እዩ። ኣብቲ ሃገር ርኹሳት መናፍስቲ ሃገር ይሕዙ እዮም። ካብቲ ሃገር ከየውፅኦ ለመኖ ይብለና። የሱስ ክርስቶስ ናብ ሓደ ቦታ፣ ናብ ሃገር ክመጽእ ከሎ፣ ሃገር ካብ ኣጋንንቲ ትጸሪ። እግዚኣብሔር ይመስገን። ሃገር ካብ ሕብረተሰብ ትጸሪ። ሃገር ካብ ግለሰብ፣ ርኹሳት መናፍስቲ ካብ ግለሰባት ይጸርዩ። እግዚኣብሔር ይመስገን። ካብ ሃገር ይጸርዩ፣ ካብ መንግስታት ይጸርዩ። የሱስ ክርስቶስ ካብ ምህላው ዝተላዕለ እግዚኣብሔር ይመስገን። ስለዚ እንታይ እዮም ዝብልዎ? ኣስታት 2000 ዝኾና ሓሰማታት ኣብቲ ወሰን ከረን ኣብኡ መጓሰ ነይረን። ናብአን ክንኣቱስ ፍቐደልና ኢሎም ክዛረብዎ ከለዉ ኢና ንርኢ። የሱስ ክርስቶስ ከዓ ፈቐደሎም። በቲ ንሱ ዝበሎ፣ በቲ ዝለመኖ፣ እቶም ኣጋንንቲ፣ እቲ ጋንንቲ ዝለመኖሲ ብኡ ገይሩ ንወንጌል ጎይታ ክጥቀም ከሎ ከዓ ኣብዚ ንርኢ። እግዚኣብሔር ስም ይባረኽ። እተው ኢልዎም። ናብተን ሓሰማታት እቶም መናፍስቲ ኣትዮም፣ እተን ሓሰማታት ከዓ ኩለን ናብቲ ባሕሪ ኣተዋ ይብለና። ፍሉይ ነገር ምንዋጽ ኮይኑ፣ ዘይተለምደ ነገር ኮይኑ፣ እቶም ጓሶት ኣብኡ ዝነበሩ ሓደ ነገር፣ ፍሉይ ነገር፣ ጋሻ ነገር ሪኦም፣ ዘይሓሰብዎ ነገር። እንታይ እዩ ዝኸውን ዘሎ? እንታይ ዓይነት ናዕቢ እዩ ዝኸውን ዘሎ? ከመይ ኢለን ዘን ሓሰማታት ከምዚ ኮይነን ቀልጢፈን ኣትየን? ሰንቢዶም ጎዮም ናብ ከተማታትን ናብ ዓድን ከይዶም ንሰባት ንዑ ዝኸውን ዘሎ ረእዩ፣ ተኣምራት ይኸውን ኣሎ፣ ጉድ ይኸውን ኣሎ ኣብዚ ቦታ እዚ ኢሎም ክነግሩ ከይዶም። የሱስ ክርስቶስ ዝደለዮ እውን ንሱ እዩ። እግዚኣብሔር ስም ይባረኽ። ሃገር የናዕባ፣ ንወንጌል ትነዓብ። እግዚኣብሔር ይመስገን። ብዝተፈላለየ መንገድታት እግዚኣብሔር ይሰርሕ እዩ። ስርሑ መስተንክር እዩ። ሓሳቡ ብኣሰር ኣሰር ኣይርከብን እዩ። እግዚኣብሔር ይመስገን። ኣሜን። ስለዚ ከይዶም ጎዮም፣ ጎዮም ህዝቢ ካብ ዝተፈላለየ፣ ካብ ከተማ፣ ካብ ዓድታት ናብኡ መጺኦም ምስ ረኣዩ ሓደ ነገር ተኣምራት ከኣ ኣብኡ ሪኦም። እቲ ብሰንሰለት ዝእሰር ዝነበረ ንነዊሕ ግዜ ሰብ፣ እቲ ብመቑሕ ዝእሰር ዝነበረ ሰብ ኣብኡ ተቐሚጡ ኮፍ ኢሉ፣ መቑሑ ተበቲኹ ንሓዋሩ፣ ሰንሰለቱ ተበቲኹ ንሓዋሩ። እግዚኣብሔር ስሙ ይባረኽ። ታሪኹ ዝተቐየረ ሰብ ሪኦም፣ ተቐሚጡ ብኽብሪ፣ ክዳን ዘይነበሮ ክዳን ተኸዲኑ፣ ኣእምሮ ዘይነበሮ ኣእምሮኡ ተመልሰ ሰብ፣ ፍሉይ ሰብ ሪኦም። ሓቲቶሞ እንተ ደኣ ኮይኖም ዝምልሰሎም ዝገርም ነገር እዩ። እግዚኣብሔር ይመስገን። ናብዚ ሰብ እዚ ኮነ ኢሉ እዩ ከይዱ። ምሒር በቲ ብኽፉእ ዝተፈልጠሉ፣ እንደገና ኸዓ ብጽቡቕ ንኽፍለጥ ፍሉይ ምልክት ዝነበሮ ሰብ ኮነ ኢሉ እዩ ናብኡ ከይዱ ጎይታ የሱስ ክርስቶስ። እግዚኣብሔር ስሙ ይባረኽ። ምኽንያቱ ንዕኡ ዝረኣይዎ ምእንትን ክስንብዱ፣ ክገርሞም፣ ከመይ ገይሩ ኮይኑ ክብሉ፣ ወንጌል እዩ ከምኡ ገይርዎ። እግዚኣብሔር ይመስገን። ናይ ወንጌል ፍረ እዩ። ወንጌል ይልውጥ እዩ። ወንጌል እስራት ይበትኽ፣ መቑሓት ይሰብር፣ ውርደት ናብ ክብረት ይልውጥ። ኢየሱስ ትማልን ሎምን ንዘለኣለም ህያው እዩ። እግዚኣብሔር ስሙ ይባረኽ። እዚ ወንጌል እዚ ዝተውሃበ ንዝተወሰኑ ሰባት ዘይኮነስ ንዓለም ኩሉ፣ ንፍጥረት ኩሉ እዩ። እግዚኣብሔር ይመስገን። ብዘይ ሌላን ጉሌላን ዘይብሉ፣ ዓሌታት ከይፈላለየ ጎይታ ንኹሉ እዚ ወንጌል እዚ ሂቡ። እግዚኣብሔር ስሙ ይባረኽ። ኣብ ኩሉ ስፍራ ዝዓዪ ህያው ወንጌል እዩ። እግዚኣብሔር ስሙ ይባረኽ። ስለዚ መፂኦም ምስ ረኣይዎ ገሪምዎም። በል ካብቲ ቦታ ክኸደሎም ከዓ ለመንዎ ይብለና። ምናልባት 2000 ሓሰማታት ቀሊል ኣይኮነን፣ ብዙሕ ንብረት እዩ። ካልእ እውን ከይውስኻ ኢሎም ክኾኑ ይኽእሉ። ንዓበል ኪድ ይኣኽለካ ኢሎሞ። ጎይታ የሱስ እታ ሚሽን እቲኣ ፈጺሙ ናብ ገሊላ ተመልሰ። እቲ ርኹስ መንፈስ ዝነበሮ ሰብ ግን ምስ ክርስቶስ ክኸይድ ደለየ። ኖ፣ ንዓ ደኣ ናብ ቤትካን ናብ ህዝብኻን እዚ ዝጠዓምካዮ፣ እዚ ዝረኣኻዮ ኩሉ መስክር ኪድ ኢልዎ። እግዚኣብሔር ስሙ ይባረኽ። ስለዚ ሒዝዎ ክኸይድ ኣይፈቐደን። ስራሕ ናይ ክርስቶስ ዝትክእ ሰብ ተረኺቡ። እግዚኣብሔር ይመስገን። እግዚኣብሔር ካብ ጎዱፍ የልዕል። እግዚኣብሔር ካብ ዝተደርበናዮ ደኣከበና ሰባት ኢና። እግዚኣብሔር ስሙ ይባረኽ። ንኽብሩ ክንነግር ዝጸውዓና ጽዋዓት፣ ምሩጻት ህዝቢ፣ ቅዱስ ህዝቢ፣ ካብ ጸልማት ናብ ዝገርም ብርሃን ዝጸውዓና፣ ናቱ ደግነት ክንነግር፣ ናቱ ግብሪ ክንነግር ዝጸውዓና ቅዱሳት ህዝቢ፣ ሕሩያት ወለዶ ኢና። እግዚኣብሔር ስሙ ይባረኽ። ከምዚ ገይሩ ዘናገፈና ሰባት ኢና። ስቕ ዘብል ኣይኮነን ወንጌል። እግዚኣብሔር ስሙ ይባረኽ። ስቕ ዘብል ኣይኮነን። ማንነትና እንድሕር ደኣ ተረዲእና፣ እግዚኣብሔር ካበይ ከም ዘውፅኣና እንድሕር ደኣ ፈሊጥና፣ ወንጌል ስቕ ዘብል ኣይኮነን። ኣየደቅሰካን። እግዚኣብሔር ካበይ ከም ዘውፅኣኒ ይፈልጥ። ይገርመኒ፣ ኩሉ ግዜ ይገርመኒ፣ ኩሉ ግዜ ይገርመኒ። ተመሊሰ ናብታ ምዕራፍ እቲኣ እየ ዝኸይድ፣ ተመሊሰ ናብታ ምዕራፍ እቲኣ እኸይድ። ይገርመኒ፣ ከመይ ገይሩ ፈልዩኒ፣ ከመይ ገይሩ እዩ ሓሪሩ ካብታ ቦታ እቲኣ ኣውፂእኒ። እግዚኣብሔር ንርእስያስ ትገርመኒ። እግዚኣብሔር ህያው እዩ። እግዚኣብሔር ስሙ ይባረኽ። ስለዚ ከይዱ ከይዱ ኸዓ የሱስ ከመይ ዝበለ ዓብዪ ግብሪ ከም ዝገበረሉ ይብለና ኣብ ቁፅሪ 20። ኣብ 10 ከተማታት ክሰብኽ ጀመረ፣ ኩሎም እውን ተደነቑ። እግዚኣብሔር ይመስገን። ወንጌላዊ ኮይኑ ክነግር ጀሚሩ፣ ኩሎም እውን ተደነቑ። እሱ ክኸይድ ከሎ፣ ዋ፣ እዚ ሰብ እዚ እዚ ዘይኮነን? እወ ኣነ እየ። ከመይ ኢልካ ደኣ? ክርስቶስ እዩ ከምዚ ገይርኒ፣ ክርስቶስ ለዊጥኒ። ብሰንሰለት ዶ ትእሰር ኣይነበርካን ኢኻ ንነዊሕ ግዜ? እወ ክርስቶስ በቲኽለይ። መቑሑ ተኣሲርካ ዶ ኣይኮናን ንፈልጠካ? እወ ክርስቶስ መቑሐይ ሰቢሩ። ኣእምሮ ዘይነበረካ፣ ኣእምሮ ዝጠፍኣካ ሰብ ዶ ኣይኮንካን ነበርካ? እወ ክርስቶስ ኣእምሮይ መሊስለይ። ክዳን ዘይብልካ ጥራሕካ ዶ ኣይኮንካን ዝነበርካ? እወ ክርስቶስ ናይ ጽድቂ ክዳን ከዲንኒ። እግዚኣብሔር ስሙ ይባረኽ። ሕጂ ግን ክርስቶስ ስለ ዝረኸበኒ ካልእ ፍጥረት እየ። ማንም ብክርስቶስ ሓዱሽ ፍጥረት እዩ። እግዚኣብሔር ስሙ ይባረኽ። ሃሌሉያ። ክብሪ ንጎይታ ይኹን። ክብሪ ኩሉ ንዕኡ ይኹን። እግዚኣብሔር ካብ ውርደት ዘኽብር ኣምላኽ እዩ ዘለና። እግዚኣብሔር ይመስገን። እቲ ዝገርም ነገር ከዓኒ እዞም ሰባት፣ እዞም ጌርጌሶን ዘለዉ ዝነብሩ ሰባት ኣይሁዳውያን ኣይኮኑን። እቲ ዝገርም ነገር ኣይሁዳውያን ኣይኮኑን። ናይ ግሪክ ካልቸር ዘለዎም ሰባት ኣህዛብ እዮም። በዚ ኣጋጣሚ ንደቀ መዛሙርቲ እውን ወንጌል ንፍጥረት ኩሉ ከም ዝኾነ እዩ ዝምህሮም ዘሎ። ንኣይሁዳውያን ጥራሕ ኣይኮነን። እግዚኣብሔር ስሙ ይባረኽ። ወንጌል ንፍጥረት ኩሉ። ወንጌል ኪዱ ስበኹ ኢልዎም እግዚኣብሔር። ዝኣመነን ዝተጠምቀን ክድሕን እዩ። ጎይታ ኢየሱስ ይባረኽ። ስለዚ ናብዚኦም ከይዱ፣ ምኽንያቱ ሓሰማታት ኣይሁዳውያን ኣይበልዑን እዮም፣ ከም ፍንፉናት እዮም ሓሰማታት። ስለዚ ኣብዚ ሓሰማታት የፍርዩ ከም ዝነበሩ ኢና እንርኢ፣ ኣሕዛብ ከም ዝነበሩ ኢና እንርኢ። ስለዚ ናብዞም ፍንፉናት ዝተባህሉ፣ ናብዞም ዝተናዕቁ ኢየሱስ ክርስቶስ ናብኦም ከይዱ። እግዚኣብሔር ስሙ ይባረኽ። ጎይታ ዘይንዕቕ፣ ጎይታ ዘይፍንፍን ኣምላኽ እዩ ዘለና። እግዚኣብሔር ስሙ ይባረኽ። እታ ሳምራዊት ሰበይቲ ኣብ ወንጌል ዮሃንስ 4ይ ምዕራፍ ክንርኢ ከለና ብጣዕሚ ዝገርም ነገር እዩ። ተመሳሳሊ ነገር ኣለዎ። ምድሪ ይሁዳ ሓዲጉ ናብ ገሊላ ክኸይድ ሲ ግዲ ኾኖ ይብለና። ግዲ ኾኖ። ግዲ ዝኾኖ ነገር በጀካ ወንጌል ካልእ ግዲ ዝኾኖ ነገር የብሉን ጎይታ ኢየሱስ ክርስቶስ። ኩሉ ክንሪኦ ከለና እግዚኣብሔር ይመስገን። ስለዚ ኣብ ሓንቲ ሲካር ትበሃል ከተማ ዒላ ናይ ያዕቆብ ኣብኣ ደኺሙስ ኮፍ ኢሉ ነበረ ይብለና። ድኻሙ ፍጹም ሰብ ከም ዝነበረ ከዓ ንርኢ። እግዚኣብሔር ስሙ ይባረኽ። ገሊኡ ክድቅስ ትሪኦ ከም ሰብ፣ ገሊኡ ክደክም ከሎ ንሪኦ። ፍጹም ሰብን ፍጹም ኣምላኽን ጎይታና ኢየሱስ ክርስቶስ እግዚኣብሔር ይመስገን። ስለዚ ኣብኣ ኮፍ ኢሉ ፍታ ጥቓ ዒላ ናይ ያዕቆብ ኣብኣ ቀትሪ እዩ፣ 6ይቲ ሰዓት ይብል። ቀትሪ ፀሓይ ዘለዎ ቦታ ግዜ እዩ። ኣብቲ ግዜ እቲ ማይ ዝቕድሓሉ ግዜ ኣይኮነን። ማይ ዝቕድሓሉ ግዜ ኣይኮነን። ማይ ዝቐድሓሉ ግዜ ናይ ምሸት እዩ፣ ፀሓይ ህድእ ምስ በለ እዩ። ኣብ ዘፍጥረት 24:11 ተዳሪና ኣጋ ምሸት ማይ ከም ዝቕዳሕ ኣብኡ እውን ይነግረና እዩ። እግዚኣብሔር ይመስገን። ስለዚ ኣብታ እዋን እቲኣ ልክዕ ቆጸሮ ከም ዘለዋ እዛ ሰበይቲ እዚኣ ሳምራዊት እያ። ልክዕ ኣብኣ ከሎስ የሱስን እዛ ሳምራዊት ሰበይትን ተረኺቦም። የሱስ ከዓ ደይሱ ደኣ እንታይ ደልየ ኢሉ። እግዚኣብሔር ይመስገን። ኣሜን። እግዚኣብሔር ይመስገን። ጎይታ ከተማ ንኽልወጥ ሓደ ሰብ እዩ ዝደሊ። ሓደ ሰብ፣ ሓደ ሰብ እዩ ዝደሊ። እግዚኣብሔር ስም ይባረኽ። ሃገር ንኽልወጥ፣ ከተማ ንኽልወጥ ብዙሕ ኣይኮነን ዝደሊ፣ ሓደ ሰብ እዩ ዝደሊ። እግዚኣብሔር ይመስገን። ንእሽተይ ነገር ክንዲ ኢድ ደበና ትኣክል፣ ክንዲ ኢድ ሰብ ትኸውን ደበና ይደሊ፣ ምድሪ ማይ ከስትያ። እግዚኣብሔር ስም ይባረኽ። ናብ ሓደ ሰብ ከይዱ ጌርጌርሶን ንኽልወጥ ንኽሰብኽ፣ ሓንቲ ሰብ ከኣ ኣብዚኣ ምሳኣ ጉዳይ ኣለዎ ጎይታ የሱስ ክርስቶስ። ይፈልጥ እዩ፣ እሳ ደኣ ኣላ ዘይትፈልጥ እምበሪ፣ የሱስ ክርስቶስ በቲ ሰዓት እቲ ከም ትመጽእ ኩሉ ፈልጥ እዩ። እግዚኣብሔር ስም ይባረኽ። ንዓ ይደሊ። ንዓ ምስ ረኸባ ሓሳቡ ደስልጦ ነገር ስለ ዘለዎ፣ እግዚኣብሔር ንምንታይ ከም ምዃኑ ሰብ እዩ ክጥቀም ዝደሊ። እግዚኣብሔር ይመስገን። ሰብ ክጥቀም ይደሊ። ካብቶም እግዚኣብሔር ዝጥቀመሎም ሰባት ኮይንና ክንርከብ እግዚኣብሔር ይርዳእና። እግዚኣብሔር ይመስገን። ሰብ ይደሊ። እቲ ዝደልዮም ሰባት ከዓ ዝተዋረዱ፣ ዝተናዕቁ ሰባት ብኦም ገይሩ ዕይኡ ደዓይ። እግዚኣብሔር ስሙ ይባረኽ። ስለዚ እዛ ሰበይቲ እዚኣ ጠበቕ ኢላ መፅያ። ናይ መጀመርያ ዝገርም እሳ ሰበይቲ እያ፣ እሱ ከዓ ሰብኣይ ኣብ ጽሙይ ግዜ ርእሱ ዝኸኣለ ዝገርም እዩ። ካልኣይ ነገር እሱ ኣይሁዳዊ እዩ፣ እሳ ከዓ ሳምራዊት እያ። ሳምራውያንን ኣይሁዳውያንን እንታይ ኣራኸቦም? ሕብረት እውን ኣይነበሮምን። ፍንፉናት ተባሂሎም ዝተደፍኡ፣ ዝተጸልኡ እዮም፣ ኣዝዮም ተጸሊኦም ብኣይሁዳውያን። እምባ፣ ኣይሁዳዊ ሰብኣይ ካይ፣ ኣንቲ ሰበይቲ ማይ ኮታ ኣስትይኒ ይብላ። ገሪምዋ እኮ እያ። ንስኻ ኣይሁዳዊ ኢኻ፣ ኣነ ኸዓ ሳምራዊት እየ፣ ከመይ ኢኻ ማይ ካብ እትደሊ ኢላቶ። ኣየቲ ማይ ኣስትይኒ ዝብለክ ዘሎ እንተ ትፈልጥሲ ካብኡ ምደለኺ ነርኪ። ንሱ ኸዓ ማይ ህይወት ምሃበኪ ነይሩ ኢልዋ። እግዚኣብሔር ስሙ ይባረኽ። ካልእ ማይ ቀዲሓ ክትከይድ ይደልይዋ ዘሎ ጎይታ የሱስ ክርስቶስ። ሰማያዊ ማይ ቀዲሓ ክትምለስ ይደልይዋ ዘሎ። እግዚኣብሔር ስሙ ይባረኽ። ምድራዊ ማይ ቀዲሓ ክትምለስ ኣይኮነን። ሰማያዊ ማይ ንዘለኣለም ይልውጠካ። ምድራዊ ማይ ግን ደጋጊምካ ክሰቲ ይገብረካ። ስለዚ ዕትሮኣ ሒዛ ዝመፀት ሰበይቲ እያ። ማይ ኮታ ኣስትይኒ በላ። ኣይሁዳዊ ምስ ሳምራውያን፣ እንታይ ትብሎ እታ ሰበይቲ? ኣይሁዳውያን፣ ኣብ 4ይ ምዕራፍ ወንጌል ዮሃንስ ፍቕዲ 9፣ ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክንስኻስ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ኣስትይኒ ትብል ኣለኻ?" ኢላቶ። የሱስ ክርስቶስ ድማ፣ "ህያብ ኣምላኽን ኣስትይኒ ዝብለኪ ዘሎ መን ምዃኑ እንተትፈልጥሲ፣ ንስኺ ግዳ ምለመንክዮ፣ ንሱ ኸኣ ማይ ህይወት ምሃበኪ።" እግዚኣብሔር ይመስገን። የሱስ ክርስቶስ ማይ ህይወት ኣለዎ። ኣሜን። ማይ ህይወት ክህባ ይደልዩ፣ ልባ ክረኽባ ይደልዩ ዘሎ። እግዚኣብሔር ይመስገን። ዋና ልባ ክረኽባ። ዋው ክትብል፣ እግዚኣብሔር ይመስገን። ምስ ተተንከፈ ሰብ ኣይምለስን እዩ። ትንካፌ ናይ እግዚኣብሔር የሱስ ክርስቶስ ንውሽጣ ክኣቱ ይደልዩ ዘሎ፣ ቀስ እናበለ። እግዚኣብሔር ስሙ ይባረኽ። ስለዚ እታ ሰበይቲ ድማ፣ "ጎይታይ፣ መቕድሒ የብልካን፣ እዚ ዒላ እዚ ከዓ ዓሚቑ እዩ፣ ካበይ ደኣ ከተምፅኦ ኢኻ እቲ ማይ ህይወት?" ትብሎ። "ንስኻ ዶ ካብቲ ማይ ዝሃበና ኣቦና ያዕቆብ ካብኡ ዶ ትዓቢ ኢኻ ንስኻ? ንስኻስ መን ኢኻ?" ማንነቱ ክትፈልጦ ደልያ፣ ሃሰስ ክትብሎ ደልያ። እግዚኣብሔር ስሙ ይባረኽ። ጎይታ የሱስ ክርስቶስ ከዓ ቀስ እንዳበለ እናተገልጸላ፣ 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 እናተገልጸላ ከይዱ። እግዚኣብሔር ይመስገን። ምስ ተገልጸላ ዝኾነቶ ክንሪኦ ኢና መወዳእታ። ስለዚ ኢየሱስ ድማ፣ "ካብዚ ማይ እዚ ዝሰቲ መሊሱ ይጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ፈልፋሊ ዓይኒ ማይ እዩ ዝኸውን" ይብላ። ንዘለኣለም ፈልፋሊ ማይ እዩ ዝኸውን። ጎይታ፣ ተመሊሰ ካብዚ ከይቀድሕ እሞ ከይጸምእ፣ ዘየጽምእ ዝፈልፋሊ ማይ እዚ ንሱ ሃበኒ ኢላ። እግዚኣብሔር ይመስገን። እወ፣ እሱ ክህበኪ እየ መጽየ ይብል ጎይታ ኢየሱስ። ኣሜን። እግዚኣብሔር ይመስገን። ፈልፋሊ ማይ። በሊ ኪዲ ሰብኣይኪ ጸዊዕኪ ናብዚ ምጺ ይብላ። ሰብኣይ የብለይን። ሓቂ ተዛሪብኪ፣ ሓሙሽተ ሰብኡት ነይሮምኺ፣ እዚ ሕጂ ዘሎ ሰብኣይ እውን ሰብኣይኪ ኣይኮነን ምስ በላ፣ ናይ ውሽጣ ጉድ ከዓኒ ነጊርዋ። እስኻ ነቢይ ምዃንካ ርኢ ኣለኹ ኢላቶ። እግዚኣብሔር ይመስገን። መጀመርያ ነቢይ ምዃኑ ኣላልያ ማለት እዩ። ነቢይ ምዃንካ ርኢ ኣለኹ። እናቐረበት መጽያ፣ ሕጂ እናቐረበት መጽያ። እግዚኣብሔር ስሙ ይባረኽ። ለውጢ ብውሽጣ እናሰርሐ መጽዩ። እናሰርሐ፣ እናሰርሐ፣ እናሰርሐ መጽዩ። ነቢይ ምዃኑ ሪኣ። እግዚኣብሔር ይመስገን። ሃሌሉያ። ክብሪ ንጎይታ ይኹን። ኣሜን። ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ የሩሳሌም እያ ትብሉ ኢላ ኸኣ ትነግሮ። የሱስ በላ፣ ኣቲ ሰበይቲ፣ ኣብዚ ኸረን እዚ ይኹን ኣብ የሩሳሌም ደይስገደሉ ግዜ ክመጽእ እዩ። ሃሌሉያ። ንስኻትኩም ንዘይትፈልጥዎ ኢኹም ትሰግዱ፣ ንሕና ግና ምድሓን ካብ ኣይሁድ ዝኾነ ንንፈልጦ ኢና እንሰግድ። እግዚኣብሔር መንፈስ እዩ። ዝሰግዱሉ ኸዓ ብሓቅን ብመንፈስን ዝሰግዱሉ ሰገድቲ እዩ ዝደሊ። እታ ናይ ስግደት ሰዓት ከዓ ሕጂ እያ ኢሉ ክነግራ ከሎ፣ እናብርሃላ፣ እናብርሃላ ክመጽእ ከሎ ንርኢ። እግዚኣብሔር ስሙ ይባረኽ። ሃሌሉያ። ሽዑ ኸዓ እንታይ ኢላቶ ካልኣይ? እታ ሰበይቲ፣ ክርስቶስ ዝብልዎ መሲህ ከም ዝመጽእ እኮ እዛ ፍልጠት እዚኣ ኸዓ ኣላኒ ትብሎ። እግዚኣብሔር ስሙ ይባረኽ። ጎይታ ይባረክ። ቀሪባ ዶ ሓቂ? እሞ ደኣ ኣነ ኣይሱን ድየ ኢልዋ። ዑትራኣ ድርብይ ኣቢላ ንሰማርያ። በቃ ተረኺባ። ተረኺባ፣ እግዚኣብሔር ይመስገን። ሰማርያ ክተጥለቕልቕ እያ ሕጂ፣ እግዚኣብሔር ይባረኽ። ንሰማርያ ዝኸውን ፈልፋል ማይ ሒዛ ኸይዳ ካብ ጎይታ የሱስ ክርስቶስ። ንኹሉ ደስቲ ንሰማርያ፣ እግዚኣብሔር ስሙ ይባረኽ። ንሃገርና ዝልውጥ ፈልፋል ማይ ኣባና ኣለዎ፣ እግዚኣብሔር ስሙ ይባረኽ። ንሃገራት ዝልውጥ ፈልፋል ማይ ወሓይዝ ኣብ ውሽጥና ኣሎ፣ እግዚኣብሔር ይመስገን። እዚ ማይ እዚ ሒዛ ንዑ ናይ ውሽጠይ ኩሉ ዝፈልጥ፣ ውሽጥን ኩላሊትን ዝፈልጥ ኣምላኽ፣ ናይ ውሽጠይ ኩሉ ዝፈልጥ ንዑ ረእዩ ኢላቶም። እናጎየዩ፣ እናጎየዩ መጺኦም። እግዚኣብሔር ስም ይባረኽ። የሱስ ክርስቶስ ድማ ነዚኣ ይደልዩ። እዚኣ ይደልዩ። ሓደ ሰብ እዩ ዝደሊ። እግዚኣብሔር ይመስገን። ሓደ ሰብ ንዓለም ይግልብጥ። እግዚኣብሔር ይባረኽ። ኣሜን። ሃሌሉያ። እዛ ሰበይቲ እዚኣ ከዓኒ ትፍለጠሉ ታሪኽ ኣለዋ። ዝተፈላለዩ ሰብኡት ዝነበርዋ እያ። ንምንታይ በቲ ማይ ዘይቅዳሓሉ ሰዓት ከም ዝመጸት ንሳ ትፈልጥ፣ የሱስ ክርስቶስ እውን ይፈልጥ። ስለዚ ንዓኣ መሪጹ፣ ንዓኣ ክረኽባ ደልዩ ጎይታ የሱስ ክርስቶስ። ንሰማርያ፣ ንገሊላ ክኸይድ ከሎ፣ እዛ ሰበይቲ እዚኣ ከዓኒ ግዲ ዝበሎ ሚሽን ኣብ ሰማርያ ከዓኒ ክፍጽም ከሎ ንሪኦ። እግዚኣብሔር ይመስገን። ኣብ ዝኸድናዮ ቦታ፣ እግርና ኣብ ዝረገጾ ፍሉይ ነገር ክንገብር ጸዋዒት ኣለና። እግዚኣብሔር ይመስገን። ኣብ ዝኸድናዮ ዝፍልፍል ማይ ኣብ ውሽጥና፣ ኣብ ምድረ በዳ ውሽጢ ፈልፋል ማይ ዘለና ሰባት ኢና። እግዚኣብሔር ስሙ ይባረኽ። ስለዚ እግርና ኣብ ዝረገጾ ብዝተፈላለየ ኣጋጣሚታት እግዚኣብሔር ክጥቀመልና ይኽእል እዩ፣ ይኽእል እዩ። ንሕና ግን ሬዲ ክንከውን ይግባኣና። እግዚኣብሔር ይመስገን። ኣብዚ ዓመት እዚ ፍሉይ ነገር እግዚኣብሔር ኣብ ህይወትና ክገብር እዩ። ፍሉይ ነገር ክገብር እዩ። ኣሜን። ጎይታ ዝሃበና ዘለዓለማዊ ፈልፋል ማያት ክውሕዝ እዩ። ንብዙሓት ንበረኸት ክገብረና እዩ እግዚኣብሔር። ስለዚ ዕትሮኣ ሓዲጋ ኸይዳ ናብ ሰማርያ፣ ዝገበርክዎ ዘበለ ዝነገረኒ ሰብኣይ ንዑ ረአዩ፣ እንድዒ ክርስቶስ እዩ ይኸውን በለቶም። ካብ ከተማ ናብኡ መጹ ይብለና። እግዚኣብሔር ይመስገን። ደቀ መዛሙርቲ ግን ቅድም ኢልና ካብቲ ዘንበብናዮ ምግቢ ክዕድጉ ከይዶም ከም ዝነበሩ፣ እሱ ግን ስራሕ ወንጌል ይሰርሕ ከም ዝነበረ ኢና ንርኢ። ጎይታና የሱስ ክርስቶስ መጺኦም ከዓ ዝብላዕ ብላዕ ይብልዎ። ኣነሲ ንስኻትኩም ዘይትፈልጥዎ ብልዒ ኣለኒ ይብሎ። እሱ ኸዓ ፍቓድ እቲ ዝለኣኸኒ ናይ ኣቦይ ምፍጻም ኢሉ። እሱ እዩ ብልዐይ፣ እሱ እዩ ትምኒተይ ኢልዎም። እግዚኣብሔር ስሙ ይባረኽ። ብልዑ ናይ ክርስቶስ ፍቓድ ኣቦኡ ምፍጻም። ህዝቢ ከድሕን እዩ። እግዚኣብሔር ስሙ ይባረኽ። ጎይታ የሱስ ክርስቶስ ዝመጸሉ ተልእኾ ነዚ እዩ። ህዝቢ ክድሕን ህይወቱ ሂብና፣ ህይወቱ በጃና ኣሕሊፉ እግዚኣብሔር ኣብ መስቀል ተፈጸመ ኢሉ። እግዚኣብሔር ይመስገን። ነቶም ርሑቓትን ቀረባን ዝነበርና ኣብ መስቀል ቀቲሉ ሰላም ኣበሰረና። እግዚኣብሔር ይመስገን። ሰላም ኣበሰረና። ንኣይሁዳውያን ኮነ ንኣሕዛብ ኮነ ቃል ዕርቂ ሂብና። እግዚኣብሔር ይመስገን። ክርስቶስ ሰላምና እዩ። ክርስቶስ ሰላምና እዩ። ስለዚ ሰብ መጺኦም፣ ኩሎም ብዙሓት መጺኦም፣ 39 ክንርኢ ከለና ፍቕዲ፣ ስለቲ እታ ሰበይቲ ዝገበርክዎ ዘበለ ነጊርኒ ኢላ ዝመስከረቶ ቃል ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ። እቶም ሳምራውያን ናብኡ ዝመጹ ምሳታቶም ክቕመጥ ለመንዎ። እቶም ፍንፉናት ነቲ ኣይሁዳዊ ምሳታቶም ክቕመጥ ለመንዎ። ኣብኡ ኸዓ ክልተ መዓልቲ ወዓለ። ፓስተር ጎይታ ኣዝዩ ይባርኮ፣ ዘገርም ትምህርቲ ረቡዕ ረቡዕ ይህበና ኣሎ። ከታተሎ ይገርመኒ፣ በቃ ይገርመኒ። ምዕራፍ 10 እዩ ዘሎ መስለኒ፣ ሰምዖ ነይረ። ንጴጥሮስ ኣብ መንጎ ጴጥሮስን ኣብ መንጎ እቲ ሓለቓ ሚእቲ ቀርኔሌዎስ እግዚኣብሔር ከመይ ዓይነት ምድላው ከም ዝገበረ፣ ንጴጥሮስ ካብ ምንታይ ኣተሓሳስባ እግዚኣብሔር ከም ዘናገፎ ብዘገርም ትምህርቲ ይህበና ኣሎ። እግዚኣብሔር ስሙ ይባረኽ። ርኹሳትን ዘይርኹሳትን ዘየብሉ ኣብ ሰማይ ነቶም ርኹሳት ዝበሃሉ ቦታ ከም ዘለዎም ብራእይ ከም ዘርኣዮ እንስሳታት፣ ዝተፈላለዩ እንስሳታት ሰለስተ ግዜ እኮ ደኣ ከም ዘርኣዮ ንጴጥሮስ ርኢና። ካብዚ ሓሪድካ ብላዕ ክብሎ ከሎ ኣዝዩ ንጴጥሮስ ከም ዘሸገሮ ንርኢ። ድሓር ግን እግዚኣብሔር እቲ ምግላጽ እቲ ምስ ሃቦ፣ ለከ ርኹስ ዝበሃል ኣብዚ ምድሪ ምፍልላይ ዓሌትን የለን፣ ለከ ክርስቶስ ንኹላህና እዩ ኢሉ እግዚኣብሔር ስሙ ይባረኽ። ረዲእዎ፣ ፈቲሕሉ፣ ዝተሓሳስባ እዚ ኣፍሪስሉ፣ እግዚኣብሔር ስሙ ይባረኽ። ስለዚ ምስ በዓል ቀርኔሌዎስ ተሓዊሱ ቃል ኣምላኽ ንኽነግሮም ዝበቕዐ እግዚኣብሔር ካብ ሰማይ እዚ መግላጺ እዚ ስለ ዝሃቦ እዩ። እግዚኣብሔር ስሙ ይባረኽ። ኣሜን። ስለዚ ክርስቶስ ንወንጌል ኩሉ ብዙሕ መንገድታት ይጥቀም። ትገርመኒ ሓንቲ ቃል ኣላ። ኣብዚ ብዘመን ኖህ ክንርኢ ከለና እተን ዓለም ኩሉ ዘሎ ህያው ዘበለ ኩሉ ከጥፍእ ከሎ እግዚኣብሔር ብሓጢኣት ምኽንያት ኣብቲ እዋን እቲ ሓደ ሰብ ተረኺቡ፣ እሱ ኸዓ ኖህ እዩ። እግዚኣብሔር ስሙ ይባረኽ። ኖህ ተረኺቡ። ከም በዓል ኖህ ይግበረና። ከም በዓል ኖህ ይግበረና። እግዚኣብሔር ስሙ ይባረኽ። እግዚኣብሔር ዝረኣዮ ኖህ፣ ጸዲቕካ ረኺበካ እየ ኣብዚ ዘመን እዚ፣ ኣብዚ ኮራፕት ዝኾነ ዓለም፣ ኣብዚ ሓጢኣት ዝበዝሖ ዓለም ንእግዚኣብሔር ሪፕሬዘንት ገይሩ ዝቖመ ባርያ ኖህ። ከምኡ ኮይና ክንርከብ እግዚኣብሔር ይርዳና ኣሕዋተይ። ስለዚ ሰብ ይጥቀም፣ ከምኣቶም ዝመሰሉ ሰብ ይደሊ። እግዚኣብሔር ይመስገን። እንታይ ክብሎ ከሎ ንርኢ ብዛዕባ እተን እንስሳታት፣ እንስሳታት መጉስዕ ዝመልሳን ዘይመልሳን፣ ሸኾነአን ዝተሰንጠቐን ዘይተሰንጠቐን፣ ርኹሳትን ዘይርኹሳትን ከም ዘለዋ ኣብ ብሉይ ኪዳን ንርኢ ኢና። እዘን ኩለን እንስሳታት እዚአን ኣነስተይትን ተባዕታይን ናብ መርከብ የእቱ ኢኻ ክብሎ ከሎ ንርኢ። ብዙሕ ዝዓሌተን እየን። ዓሌተን ብዙሕ እዩ ይብሎ ኣብ ምዕራፍ 6 ኣብ ዘፍጥረት ክንርኢ ከለና። ናብኡ ንኽኣትዋ ናብታ መርከብ መሰል ዝሃበን እግዚኣብሔር እዩ። እግዚኣብሔር ስሙ ይባረኽ። ነገር ግን ዝተጠቀመሉ፣ ንዕአን ንኽሕብር ዝተጠቀመሉ ባርያ ግን ኖህ እዩ። እሰን እንታይ ከም ዝኾና ኣይፈልጣን እየን ነይረን። ምንም ነገር ዝፈልጦ ነገር የብለንን። ኣሕዋተይ፣ ንክርስቶስ ዘይፈልጡ ኣመንቲ ኣእምሮኦም ዝደንቆረ፣ ምንም ነገር ስለ መንፈሳዊ ነገር ኣፍልጦ የብሎምን። ብርሃን ዘይበርሃሎም ኣብ ጸልማት ዝመላለሱ እዮም። እቶም ዝበርሃልና ክንሕብር ከም ኖህ እግዚኣብሔር ይግበረና። እግዚኣብሔር ስሙ ይባረኽ። ዓሌታት ዝበሃል የለን። ኩሉ ንፍጥረት ኩሉ ኢልዎ። እግዚኣብሔር ይመስገን። እዘን ንሪአን ዘለና እንስሳታት ካብኡ ዝተረፋ ዝተፋረያ እየን። ስለዚ ናብኡ ክኣትዋ እዚ ነገር መሰል እዚ ዝሃበን፣ እታ መርከብ ንኽትዳሎ ብእግዚኣብሔር ፍቓድ ንኖህ ኣቐዲሙ ዝተዛረቦ፣ ኣብኣ ንኽኣትዋ እዚ ዕድል እዚ ዝሃበን ባዕሉ እግዚኣብሔር እዩ። እግዚኣብሔር ስሙ ይባረኽ። ስለዚ እዚ ማዕጾ መንግስተ ሰማያት ብክርስቶስ ንኹሉ ዝተዓደለ እዩ። ነገር ግን ሓበርቲ ክንከውን፣ ኣብ ክንዲ ክርስቶስ ኮይና ክንምዕድ ይግባእ። እግዚኣብሔር ይመስገን። ምስ ኣምላኽ ተዓረቑ እናበልና ናይ ዕርቂ ሰባት ኮይንና ክንርከብ እግዚኣብሔር ይደልየና። ስም እግዚኣብሔር ይባረኽ። እግዚኣብሔር ትማልን ሎምን ህያው እዩ። ኣሜን። እግዚኣብሔር ኣዕዚዙ ይባርኽኩም። ዓመትኩም ኩሉ ይባርኽ። እግዚኣብሔር ናብ ፍሉይ ነገር እግዚኣብሔር የሳግረና። እግዚኣብሔር ስሙ ይባረኽ። ራእይታትና ይስፋሕ። ናይ ሬስቶሬሽን ግዜ ይግበረልና። ኣብ ሃገርና ፍሉይ ነገር፣ ጋሻ ነገር ንሰምዓሉ ዓመት ይግበረልና። ኣብዛ ዓዲ ፍሉይ ነገር ኣብ ህይወትና ብፍሉይ ነገር ናይ እግዚኣብሔር ነገር ንስስነሉ፣ ብደቅና ንሕጎሰሉ ፍረታት እግዚኣብሔር ይግበረና። ኣሕዋተይ፣ እግዚኣብሔር ህያው እዩ። ካብቲ ምንጭታት ኩሉ እግዚኣብሔር ከፍልቕ እዩ። እግዚኣብሔር ስሙ ይባረኽ። ዝተፈላለየ ጸጋታት ካባና ክወፅእ እዩ። እግዚኣብሔር ዝተደበየ ነገራት ብሓመድ ተደበየ መሊስና እግዚኣብሔር ጎይታ ሰራዊት ክፍሕሮ እዩ። እግዚኣብሔር ይመስገን። ጸጋታት ክበዝሕ እዩ። ረህቦት ክኸውን እዩ። ክንፈሪ ኢና። እግዚኣብሔር ስሙ ይባረኽ። ናይ ጌራር ጓሶት ክዓግቱና ኣይክእሉን እዮም። እግዚኣብሔር ስሙ ይባረኽ። ንሕና ናይ እግዚኣብሔር ሰባት ኢና። ዶባትና ከስፍሕ እዩ። ክንፋረ ኢና፣ ክንበዝሕ ኢና። እግዚኣብሔር ይመስገን። ክንዓቢ ኢና። ብኩሉ ነገራትና እግዚኣብሔር ከስፍሐና እዩ። ዶባታትና ከስፍሕ እዩ። እግዚኣብሔር ኣምላኽና ህያው እዩ። እግዚኣብሔር ይመስገን። ዘርእዩ ዝመርሑ ባሮት እግዚኣብሔር ከተስኢ እግዚኣብሔር ይመስገን። ምናልባት ኣይተረዳኣናን ይኸውን እምበር ኣብ ማእከልና እውን ፍሉይ ጸጋታት ዘለዎም ከም ዘለዉ ምንም ጥርጥር የብለይን። እግዚኣብሔር ስሙ ይባረኽ። ኣሜን። ኣዝዩ ዘጸገወና ሰባት ኢና። ኣዝዩ እግዚኣብሔር ፍሉይ ነገር ኣብ ህይወትና ዝገበረ ሰባት ኢና። እግዚኣብሔር ይመስገን። ብዛዕባ እዛ ማሕበር እዚኣ ክሓስብ ከለኹ ኩሉ ግዜ ልበይ ይፍሳሕ፣ ይሕጎስ። እግዚኣብሔር ይመስገን። ብፍላይ ሓያለ ገይረ ስለ ዝኾንኩ ኣብዚ ናይ ማሕበር እዚ ክሪኦ ከለኹ፣ እንዳሰሰነ ክሪኦ ከለኹ መሊሸ ይሕጎስ፣ መሊሸ ይሕጎስ። ከመይ ገይሩ እግዚኣብሔር ኣብዚ ኣብፅሕና? ከመይ ገይሩ እግዚኣብሔር ኣብዚ ኣብፅሕና? ስራሓቱ እንዳገረመኒ ይነብር። እግዚኣብሔር ስሙ ይባረኽ። ጎይታ ንዕኡ ዝገብሩ ባሮት ስለ ዘምፅአ እግዚኣብሔር ስሙ ይባረኽ። ስለዚ እግዚኣብሔር መመሊሱ ከስፍሐና እዩ። ሕጂ እውን ብኩሉ ነገርና ናይ እግዚኣብሔር ነገር እንዳገበርና እናፈጸምናን ዝተረፈ ዘመንና ክንከይድ ኢና። እግዚኣብሔር ይዕዚዙ ይባርኩም። ዘመንኩም ይባርኽ። ፓስተር። ክብሪ ንኣምላኽ ይኹን። እግዚኣብሔር ይባረኽ። የሱስ ኣብ ዘለዎ ሓርነት ኣሎ። የሱስ ኣብ ዝኣተዎ ፈውሲ ኣሎ። የሱስ ኣብ ዝኣተዎ ኣርዑት ዘበለ ኩሉ ይሰባበር። ኣጋንንቲ ዝኣሰርዎም ሰባት ይፍትሑ። የሱስ ጥራይ ይሃሉ። ኣንታ የሱስ ጥራይ ይሃሉ። ኣብ ቤትኩም የሱስ ጥራይ ይሃሉ። ኣብ ኣገልግሎትኩም የሱስ ጥራይ ይሃሉ። ኣብ ሓዳርኩም የሱስ ጥራይ ይሃሉ። ንሱ እንተሎ ምንጋፍ ኣሎ። እዛ ናይ ግርጌሶን ታሪክ ክነግር ከሎ ኣነ ሊትራሊ ኣብ ህይወተይ ዝኾነ ነገር ኣሎ። ቀደም ወዲ 18 ዓመት ኣቢለ ከገልግል ከለኹ ሓንቲ ሰበይቲ 999,000 ኣጋንንቲ ዘለውዋ ኣብ ቤተ ክርስቲያን መፅያ። ልክዕ የሱስ ክርስቶስ ጎይታ እዩ ኢለ ነቲ መፅሓፍ ግንፅል ከብሎ ከለኹ ልክዕ መብረቕ ከም ዝወረደ፣ መብረቕ ከም ዝወረደ፣ ልክዕ ከም ሃርሞ ከሎ እቲ ናይ እግዚኣብሔር ሓይሊ የሱስ ክርስቶስ ኣብ ማእከል ተረኺቡ። እታ ጓል ኣብዚ ዓዲ ኣላ እታ ሽዑ እዞም ክንድዚ ዝኣኽሉ ኣጋንንቲ 999 ካብ ለጌዎን ንላዕሊ እዮም። ኣጸሊሎም ኣብ ጥንቆላ እያ ኣትያ ነይራ። እግዚኣብሔር ግን ኣናጊፍዋ። የሱስ ኣብ ዘለዎ ምንጋፍ ኣሎ። የሱስ ኣብ ዘለዎ ፈውሲ ኣሎ። ንሱ ጥራይ ይሃሉ። ኣብ ገርጌሶን ምስ መጸ ታሪክ ናይ ሰብኣይ ዝለዊጡ፣ ኣብ ሰማርያ ምስ ከደ ናይታ ሰበይቲ ታሪክ ለዊጡ፣ 38 ዓመት ተደነሰ ሰብኣይ ጎይታና የሱስ ፈዊሱ ጥዑይ ገይርዎ፣ ታሪኩ ለዊጥዎ። ኣብታ ጽብቕቲ ትበሃል ደገ ነዊሕ ዓመታት ተሰንኪሉ ዝነበረ ሰብኣይ ብሩርን ወርቅን የብልና እንተ ዘለና ግና ንበካ ብስም የሱስ ክርስቶስ ናዝሬታዊ ተንስእ ምስ በልዎ ተንስኡ። የሱስ ኣሎ፣ ህያው የሱስ። ሕጂ እውን ክዓዪ እዩ። ታሪኽ ክቕይር እዩ። የሱስ ኣብ ዘለዎ ምሕዋይ ኣሎ። የሱስ ኣብ ዘለዎ ህይወት ኣሎ። የሱስ ኣብ ዘለዎ ፈውሲ ኣሎ። የሱስ ኣብ ዘለዎ ሓርነት ኣሎ። ክብሪ ንኣምላኽ ይኹን። ዝኾነ ይኹን ነገር ምህላውን ዘይምህላውን ኣገዳሲ ኣይኮነን። የሱስ ጥራይ ምሳይ ይሃሉ። ኣንታ ከምኡ በሉ። የሱስ፣ ኩላህና እስኪ ንበል፣ የሱስ ጥራይ ምሳይ ይሃሉ። የሱስ እቲ ህያው ኣምላኽ፣ እቲ ዘናግፍ፣ እቲ ዝፍውስ፣ እቲ ዝምሕር፣ እቲ ታሪኽ ዝልውጥ የሱስ፣ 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 የሱስ እሱ ጥራይ ይሃሉ። ርኢናዮ ኢና። የሱስ ሓይሊ ዘለዎ ስሙ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና እሞ ነዚ ወዲ ኣምላኽ፣ ነዚ ህያው ዝኾነ የሱስ ኣእዳውና ኣልዒልና ክንባርኾ ኢና። ሓፍ ኢልና። ሃሌሉያ! ኣብ ዕድሜና እዚ መዓልቲ እዚ ዝወሰኸ ጎይታ ንሱ እዩ። ኣብ ቤቱ ክንርከብ ዘኽኣለና ጎይታ ንሱ እዩ። ንሱ እዩ። ሰይጣን እናሰምዐ እስኪ የሱስ ንበል ኩላና ብሓንሳእ። የሱስ ንሱ ክርስቶስ። ብሓንሳእ የሱስ ንሱ እንተዘይህሉ እንታይ ዶ ኣለና እዩ? እንታይ ዶ ኣለና እዩ? የሱስ ክብረትና፣ የሱስ ህይወትና፣ የሱስ ምድሓንና፣ የሱስ ትርጉም ምንባርና። የሱስ እንድዒ ንስኻትኩም ንዓይ ትርጉም ምንባረይ የሱስ እዩ። የሱስ እዩ ሃብተይ፣ የሱስ እዩ ሓይለይ። ብየሱስ እየ ዝነብር ዘለኹ። ክብሪ ንኣምላኽ ይኹን። ኣእዳውና ኣልዒልና እስኪ ንባርኮ። የሱስ ኣብ ቤት ነፍሲ ወከፍኩም፣ የሱስ ኣብ ህይወትኩም፣ የሱስ ኣብ ምድቃስኩም ምትንሳእኩም፣ የሱስ እዚ ብሩኽ ወዲ ኣምላኽ የሱስ ዝተሓርደ ገንሸል ደሙ ዘፍሰሰ ዝዓደገኩም፣ ብኽቡር ደም ዝተዓደግኩም የሱስ ኣብ ህይወትኩም፣ የሱስ ኣብ ናብራኹም፣ የሱስ ኣብ ወለድኩም፣ የሱስ ኣብ ሃብትኹም፣ የሱስ ኣብ ክብረትኩም፣ የሱስ፣ የሱስ፣ የሱስ ንሱ ጥራይ፣ ንሱ ጥራይ እቲ ብሩኽ ወዲ ኣምላኽ። ጎይታ የሱስ ንባርኸካ። ኣንታ ህይወትና ዝፈታሕካ፣ ታሪኽና ዝለወጥካ፣ ውሉድ ኣምላኽ ዝገበርካና የሱስ፣ ክብሪ ንህበካ ኣሎና። ኣብ ሰማይ ኮነ ኣብ ምድሪ ነቲ ማሕተም ክፈትሖ ዝኽእል ሓደ ስለ ዘይተረኽበ ኣነ ዮሃንስ በኸኹ። ደሓር ግና እቲ ካብ ነገደ ይሁዳ ዝኾነ ከም ገንሸል እተሓርደ ከም ኣንበሳ ዝሰዓረ ንሱ ግና መጸ። መልኣኽ ከኣ በለ፣ ንሱ ነቲ ማሕተም ክወስዶ፣ ነቲ ማሕተም ክፈትሖ ስዒሩ እዩ ከም ተባህለ። ኣንታ ዝሰዓርካ የሱስ፣ ናይ ህይወትና ታሪኽ ኦ እግዚኣብሔር ዝቐየርካ፣ ማሕተም ተገብሮ ማሕተም ዝሰበርካ፣ ኣርዑትና ዝሰባበርካ፣ ህይወትና ዝለወጥካ ወዲ ኣምላኽ፣ ኣብ ናይ ዘላለም መዝገብ ህይወት ክንጸሓፍ ዕድል ዝሃብካና ጎይታ ነኽብረካ ኣሎና። ብኣኻ ብመንፈስ ቅዱስ ተመሊእና፣ ብኣኻ ጸጋ ረኺብና ኢና፣ ብኣኻ ህይወት ዘላለም ረኺብና ኢና እሞ ተመስገን። ኩሉ ክብሪ ንኣኻ ንህበካ ኣሎና። ኩሉ ዘመንና ከነገልግለካ፣ ኩሉ ዘመንና ከነኽብረካ፣ ኩሉ ዘመንና ስምካ ደጋጊምና ብምጽዋዕ እግዚኣብሔር ክንውድሰካ፣ እግዚኣብሔር እዚ ሓይሊ እዚ ሃበና፣ ጸጋኻ ሃበና። ኦ ጎይታ፣ ካብዚ ንወጽእ ኣለና፣ ክንወጽእ ከለና ከምቲ ክንገረና ዝጸንሐ ነገርቲ ብስራት ክንከውን ደግፈና። እቲ ተኣሲረ ዝነበርኩ ኣነ እኮ እየ እተፈታሕኩ፣ ኣርዑቱ እተሰብረ ነጻ ዝኾንኩ ኣነ እኮ እየ። እዚ ኸኣ የሱስ ገይርዎ እናበልና ክንምስክር፣ ክንነግር፣ ወንጌል ክንነግር፣ ጎይታ ንነፍሲ ወከፍና ክተዕጥቀና ብስም ኢየሱስ ክርስቶስ ንጽሊ። ኩሉ ክብሪ ንዓኻ ይኹን። ስለ ዝነበረና ግዜ ተመስገን። መገድና ኩሉ ንዓኻ ኣሕሊፍና ንህበካ። ብሰላም ንቤትና ምለሰና። መዓልቲ ሰላምን መዓልቲ ደሓንን ግበረልና። ኩሉ ክብሪ ንስምካ ብሽም የሱስ። ኣሜን። ክብሪ። ክብሪ ንኣምላኽ ይኹን። በረኸት ክንቅበል ኢና ኣእዳውና ኣልዒልና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብማዕዶ ብቅዱስ ሰላምታ ሰላም ተባሃሉ። እግዚኣብሔር ይባረኽኩም።